ኣብ መላእ ዓለም ኮይንኩም ትከታተሉና ዘለኹም፣ ሎማዓንቲ ከም መብጽዓና ልክዕ ሰዓት 7 ናይ ንግሆ ክንጅምር ሓሲብና ነርና። እዚ መደብ ግን ኣጋጣሚ ኣዝዩ ብርቱዕ ዝናብ ስለ ዝሃረመ ኣብ ካምፓላ ቁሩብተይ ከም መብጽዓና ኣብ ግዜና ኣይተራኸብና። ስለዚ ምስ ብዙሕ ይቕሬታ፣ ሕጂ ግን ልክዕ ኣብ እቲ ቦታ ተራኺብና ኣለና። ከምዚ ትርእይዎ ዘለኹም ምስ ኣዝዮም ብዙሕ ዝበሉ ሰባት፣ ህፃናት፣ ምስ ኣዴታቶም፣ ከምኡ እውን ምስ ዶክተር ሰናይት ተኽለ ኣብቲ ቦታ ተራኺብና ኣለና። ስለዚ መብጽዓኹም ንስኹም እውን ኣብ ላይቭ ክትህልዉ ተስፋ ይገብር። ስለዚ ምስ ዶክተር ሰናይት ከላልየኩም እየ። ንሳ ባዕላ እዚ ቦታ እንታይ ይበሃል፣ ከመይ ተጀሚሩ፣ እንታይ ዕላምኡ፣ ኣዝዩ ስፍሕ ዝበለ መግለጺ ክትበና እያ። ሰላም መዓልቲ ይግበረልና። መደብና ጀሚርና ኣለና። የለይ ናባኺ ሰና። ሰላም። Yes, I think ዶንጊና ቁሩብ፣ but መዓት ዝናብ እዩ ነይሩ ሎማዓንቲ። ኣፍሪቃ ከዓኒ፣ well, ዩጋንዳ at least ሕጂ ከማን ተቐይሩ እምበር፣ ኣነ ክዓቢ ከለኹ ብዛ ዓዲ ሲ ብጣዕሚ ሃሩር እዩ ነይሩ። ደገ ዘይፃወተሉ ግዜ ነይሩ፣ ብሃሩር ስለ ዝነበረ ርእሰይ ገለ ዝሓመም። So ቁሩብ ተለዊጡ ኣሎ እቲ ክላይመት ናይዛ ዓለም። ብኸምኡ ኢና ከዓ እዛ ትካል ናህና ፖሊኔት ኢልናዮ ዘለና። ኦኬ፣ እንታይ ማለት እዩ? ፖሊኔት፣ እዞም መዋስብቲ ድዮም ዝበሃሉ? እዞም በዓል ንህቢ፣ ሓሰኻ፣ ጨራሩ፣ ኩሎም እዘን እንስሳ፣ መዓት ኬሚካላት ስለ ንጥቀም ዘለና ኣብ ዓለምና ሎሚ፣ እዞም ኩሎም እዚኦም ይሞቱ ኣለዉ። ንህቢ ሲ ካብቶም ዝጠፍኡ ዘለዉ ጣሽም እዮም ዝበሃሉ ዘለዉ። ንህቢ ከዓኒ two thirds እቲ ዝበዝሕ ምግብና ንሳቶም ድሕር ሞይቶም፣ ንሳቶም ድሕር ጠፊኦም ክንጠሚ ኢና። ያ? So ካብቲ ክላይመት ቼንጅ ኢሎም ዓመት ዓመት ኣብ በዓል ዩናይትድ ኔሽንስ ኮይኖም እንታይ ክንገብር ኣለና፣ ላስቲክ ኣይትጠቐሙ፣ ብዙሕ ትራፊክ ኣይትጠቐሙ፣ ገለ ገለ ዝብሉ ዘለዉ ቀንዲ ቀንዲ እቲ ኬሚካላት ኣብቲ ሕርሻና ንገብረሉ ዘለና፣ ኣብቲ ኣየርና ንብክሎ ዘለናን፣ እዚታት እዩ ንዓና ዘበላሹ ዘሎ። ምስኡ እውን እቲ ጠባያት ኣብ ደቅና ዝቕየር ዘሎ፣ ሓደ ካብቲ ናይ ኦቲዝም ኢና ሎማዓንቲ ንዛረብ ዘለና። ሓደ ካብቲ እንታይ ሽሙ እንታይ ዝበሃል፣ ንምንታይ ኦቲዝም በዚሑ ዘሎ ኣብዛ ዓለምና ክበሃል ከሎ፣ ንሕና ከም ኒውትሪሽኒስት ወይ ናቹሮፓቲክ ኣነ ካብ ማህፀን እየ ዝጅምር እየ ዝብል። የስ፣ ካብ ማህፀን ከዓኒ ንምንታይ እዩ ዋሕዲ ማዕድነታት፣ ዋሕዲ ቪታሚናት፣ ኣመጋግባ፣ እቲ ተበከለ ማይ፣ ተበከለ ኣየር ስለ ኣደ ትሰቲ ዘላ። ብሕክምና ደረጃ ሓንቲ ኣደ ቅድሚ ምጥናሳ ወይ ምስ ጠነሰት እዚ ፎሊክ ኣሲድ ክትወስድ ኣለዋ ይበሃል። ኦኬ፣ ጽቡቕ ንፍዓት፣ ግን ንሕና 60 ማዕድን ኣብ መዓልቲ የድልየና ንብል ኣለና። ፎሊክ ኣሲድ ካብታ ሓንቲ ማዕድን እያ። So 59 ደኣ ኣበይ ከይዱ? So መጀመርያ፣ ምስ ሙሉእ ሽምኪ፣ ኣስፋሕ ኣቢልኪ ክትገልጽልና እንዲኺ ብዛዕባ እዚ ቤት ትምህርቲ፣ ብዛዕባ ናይ ኦቲዝም፣ ብዛዕባ ናይዞም ህፃናት ተን ኣዴታት ዘጋጥመን ሽግራት ብኸቢኦም ከምቲ ዓንተ ወይ ክንብሎ ዝጸናሕና ማለት እዩ። መጀመርያ ግን ሙሉእ ሽምኪ፣ ካበይ ዓዲ መጺኺ፣ ስለምንታይ ነዚ ነገር እዚ ክትገብርዮ ተበጊስኪ፣ ከምኡ እውን እንታይ ዓይነት ሓገዝ ረኺብኪ ወይ እውን ንዓኺ ዘጋጥሙኺ ነገራት ነዚ መጀመርያ ምስ ነብስኺ ኣላልይና እሞ ሽዑ ናብቲ መደብ ክንኣቱ። ኦኬ። ዶክተር ይኸውን። Yes, yeah, yeah. ናብቲ ፕላን። እዋይ፣ እሳስ ኣይክእላን እየ ጽቡቅ ገይረ ኣብ ምልላይ ነብሰይሲ። ኣላልይና ቅድም ክንፈልጠኪ፣ እቲ ሰብ ከዓ ምእንቲ ክፈልጠኪ። Sure. So ሰናይ ተኽለ ዝበሃል፣ ኣብ ዩጋንዳ ካምፓላ እየ ዓብየ። ባባ ኣብ ኤርትራ። ሽዑ ናብ መጽ። ኣብዚ ብንእሽተይ መጽእ። So ጓል ሓሙሽተ ገለ ነይረ፣ ሽዱሽተ። And so ባባ ካብቶም መጀመርታ ኤርትራውያን ናብ ካምፓላ ዝመጸ እዩ። 72 እዩ መጺኡ። So ንሕና ክንዓቢ ከለናስ ኤርትራውያን ኣይነበሩን። ከምዚ ሕጂ ይስንብድ እየ ክሪኦ ከለኹስ። So ኣብዚ ዓብየ ማለት እዩ። ፕራይመሪ ስኩል ኣብዚ ወዲኤ፣ ሰከንደሪ ስኩል ኣብዚ ወዲኤ። And then ኣብ 88 ባባ ንዓዲ እንግሊዝ ሰዲዱኒ ማለት እዩ። ፈትዩ ኣይኮነን፣ ምስቲ ኩነታት ኣብ ዩጋንዳ ዝነበረ ሽዑ እቲ ናይ ውግእን ገለን እዩ ሰዲዱኒ። ካብ ቀደመይ ብጣዕሚ እየ ትምህርቲ ዝፈቱ። So ዶንጌዮ ከማን እየ ዝብል፣ ዋላ ኣብቲ ናይ ዶክትሬት ክኣትሲ ዶንጌዮ እየ ዝብል። But ዓዲ እንግሊዝ ምስ ኣተኹ፣ of course፣ ኣክትረስ ክኸውን እየ ዝደሊ ነይረ። ተቐያይርና፣ ኣነ ዶክተር ክኸውን ደሊ ነይረ። ሶ መጀመርታ ዝገበርክዋ ሰሪሐ፣ ክቡር ስለ ዝነበረ ሬፊጂ እየ ነይረ። ናይ ሓቂ ካብቶም ጀኒዊን ሬፊጂ ዝበሃል እየ ነይረ። And so ሬፊጂ ነርካ ኮይንካ ከዓኒ እቲ ድራማ ስኩል ዝበሃል ወይ ናይ ኣክቲንግ ስኩል ንክትኣቱ ክቡር እዩ። ደቂ ሃብታማት እዮም ዝኣትውዎ። መን ይኸፍለለይ? ሶ ኣብ እንዳ ዓረብ ሰሪሐ ጓል 16 17 ከለኹ ዕላማይ ስለ ዝነበረኒ ልክዕ ንእሽተይ እንድኺ ገለ እንዳበሉኒ ኖ ኣብ ገዛና ይኹስትር ነይረ እንዲ ኣብዚ ድሕር ደኣ ገንዘብ ከእትወሉ ክእል ኮይነ እሞ ከዓ ዕላማ ድሕር ኣለኒ ኮይኑ ሲ ዋይ ኖት? ሶ ጓል 17 18 ዕድመ እዞም ሃብታማት ዓረብ ንዓዲ እንግሊዝ ንዕረፍቲ ገለ ኢሎም ዝመላለሱ ገዚኦም ገዲፎምለይ። ሶ 9 ወርሒ ኣብ ዓመት ሲ በይነ እየ ዘለኹ። ኣብኡ እንዳሰራሕኩ ንዕኡ ሴቭ ገይረ ድራማ ስኩል ኣትየ። ሕጂ ንሱ ኣደኒቕዎም ክማን ኣብ ድራማ ስኩል ሲ እዚኣስ ሬፊጂ ጸላም፣ ኣነ ጥራሕ እየ ጸላም ነይረ። እዚኣ ጸላም እሞ ከዓ ባዕላ ሰሪሓ ትኸፍሎ ዘላ። ግን እግዚኣብሔር ከዓ ናቱ ዕላማ ነይርዎ። ኣነ ዝሓስብ ዝነበርኩ ፌመስ ክኸውን ክህበብ ድዩ ዝበሃል ብትግርኛ? ክህበብ ፌመስ ክኸውን ሆሊውድ ክኸይድ በቃ ኩሉ ሰብ ክፈልጠኒ ጥራሕ እቲ ዕላማ ነይሩ። ግን ኩሉ ሻዕ ኣብ ውሽጠይ ከዓኒ እቲ ናይ ማይ ድደልዩ ማይ ደልዩ። ሶ ኣብቲ ውሽጠይ ከዓ ኩሉ ሻዕ ናይ እግዚኣብሔር ነገር ከዓ ክገብር ደልየ። ሶ ኮንፍሊክት ኦፍ ኢንትረስት እዩ ነይሩ። ብንእሽተይ ከለኹ ሜቢ ድንግል ክኸውን እየ ሓንቲ መዓልቲ እየ ዝብል ነይረ። ድንግል ድሕር ኮይንካ ኢኻ ናይ ኣምላኽ ነገር ጥራሕ ትገብር እየ ዝብል ነይረ። ዳሕራይ ግን ቀስ ብቐስ እንዳረኣኽዎ ኣብቲ ቃል ኣምላኽ እንዳኣተኹ ምስ ከድኩ እታ ናይ ኣምላኽ ነገር ስዒራ ማለት እዩ። ሕጂ ኣክተርስ ኮይንካሲ ናይ ኣምላኽ ኣይኮነን ኣይኮንኩን ዝብል ዘለኹ፣ ግን ኩሉ ነናቱ ጸውዒት ኣለዎ። ሶ እታ ጸውዒት ከዓ ኣብኣ ተትኸይድ ብኣ ተትኸይድ ነይረ ኣብዚ ዝገብሮ ዘለኹ ሎምስ ኣይምገበርኩን። ሶ ዓመት ወሲደ ኦፍ ቢኮዝ እታ ኣክቲንግ ደለያ እታ ዝፅዋዓኒ ዘሎ ኣምላኽ ዝገብራ ከዓኒ ደለያ። ዓመት ዕረፍቲ ወሲደ እስከ ምርሓኒ እንታይ ክገብር ኣብ ጸሎትን ኣብ ጾምን እየ ኣትየ ሽዑ። I remember even as a teenager. And so እታ ምርሒት ከዓ ኣብ ከገልግል ኣብ ቆልዑት ኣብ ህፃናት ኣብ ወለዲ ኣበይ ይመርሕ ነይሩ እግዚኣብሔር ኣይፈልጥን እየ ነይረ። ጥራሕ ግን እታ ውሽጠይ ትፅዋዓኒ ዝነበረት ግን ኣብኡ ከይዱ ሽዑ ዋላ ኣብታ ኣክቲንግ ጥራሕ ስለ ዝነበረ እቲ ትምህርተይ፣ ኦኬ እሞኒ እንታይ ይብሉና ነይሮም ኣብ ድራማ ስኩል፣ ኣክቲንግ ሲ ኩሉ ሻዕ ስራሕ ስለ ዘይትረኽበሉ ብቕልጡፍ ሓደ ነገር ናይ ሞያ ከዓ ክትሕዙ ኣለኩም ይብሉና ነይሮም። እታ ካልኣይቲ ፍቕረይ ከዓ ናይ መጋግባ እያ። ሶ እሞ ናይ መጋግባ ክመሃር ኢለ ናይ መጋግባ ምስ ኣተኹ ኣብቲ ክሽነ እቲ ናይ ተኣሽሙ ምስ ኣተውና ሙሉእ መዓልቲ ድስቲ ክሽከም ገለመለ ምስ በዓልኩ ዋይ ኣይደልን እዚ ኮንኩን ደልየ ኢለ ናብታ መምህር ከይደ ዋ እዚስ ናይ ሓንጎል ናይ ኣመጋግባ እደልየ እምበር ናይ ጉልበት ኣይኮንኩን ኢለ። እሞ ድሕር ሓንጎል ኣለሃኪ ፉድ ሳይንስ ኒውትሪሽን ኬድኪ ተምሃሪ ትብለኒ። And so ብኸምኡ እዩ ጀሚሩ እቲ ናይ ኒውትሪሽን ናይ ኣመጋግባ ናይቲ ዲግሪ ኣብ መንጎኡ ጠኒሰ ጠጠው ኣቢለዮ። ግን እግዚኣብሔር ኩሉ ዕላማ ነይርዎ። As a matter of fact ሲ ክወልድ ኣይደልን ኢለ እየ ተሰማሚዐ ነይረ ምስ ሰብኣየ። እሱ ክልተ ቆልዑት ስለ ዝነበሮ ካብ ካልእ እሞ ኣነ ክምርዓወካ ድሕር ኮይነስ ኢለዮ ክወልድ ኣይደልን እየ። ስቲል እቲ ሰልፊሽ ዝበሃል ተኣሽሙ ነይሩኒ ማለት እዩ። እግዚኣብሔር ግን ናቱ ዕላማ ስለ ዘለዎ እንደገና ዋላ መከላኸሊ ጥንሲ እንዳወሰድኩ ኣብ 6 ወርሒ ጠኒሰ። ያ ሕጂ 9 ወርሒ ሙሉእ ኸ ኣብ ዲፕሬሽን ኣትየ። ቢኮዝ ክሰዶ ይክእልኒ ፍርሃት እግዚኣብሔር ስለ ዘለኒ። At the same time ከዓኒ ንእሽተይ ዘለኹ ኣብ ዲፕሬሽን ኣትየ ማለት እዩ። ሶ 9 ወርሒ ሙሉእ ኣይግድሰንን እዩ እንታይ በልዕ እንታይ ሰቲ ገለመለ። ዳሕራይ ከነዕልለሉ ኢና ንሱ። ቆልዓ ተወሊዱ ወርሒ ወሲድለይ ክለምዶ ናተይ ከም ዝኾነ ከምዚ ሰብ ዝገደፈለይ ነቲ ቆልዓ መዓስ እዮም መፂኦም ደኣ ክወስድዎ እዚ ቆልዓ እየ ዝብል ነይረ። ኣብ ወርሒ ግን እዋት ኣምላኽ እንቋዕ ከማን ጸሎተይ ኣይሰማዕኻለይ ኢለ። ሽዑ በቃ ኩሉ ተኸፊትለይ። እዚ ካብ ሕጂ ሽዱሽተ ቆልዑት ክወልድ እየ፣ ናይ መንግስቲ ቆልዑት ክንሕዝ ጀሚርና ኣብ ገዛ፣ ናይ ቤተክርስትያን ዘለዉ ቆልዑት ኣነ ክሕዞም እየ ክብል ጀሚረ። ካብኡ እዩ ጀሚሩ እቲ ፓሽን ናይ ፋሚሊ ቆልዑት ማለት እዩ። እዚ ሕጂ በኹሪ ወደይሲ 29 ዓመት ገይሩ ኣሎ። ሶ 30ን ገለን ዓመት ዝገበረ ሕልሚ እዩ። ያ and of course ካብቲ ሕብረተሰብና ኣብ ዓድና ስለ ዘይዓበኹ ብዙሕ even though እቲ ቋንቋ ኣለና ባባ ናይ ብሓቂ ቋንቋኹም ተምሃሩ፣ ኣይተጥፍኡ ኢሉ ስለ ዝግድደና ዝነበረ እታ ቋንቋ ሒዘዮ። ከም ባህሊ ግን፣ ወጻእተኛ እየ ተመርዕየ፣ ርሒቐ ነይረ እየ ካብቲ ሕብረተሰብ። ኣብ 2003 እየ ናብ ሕብረተሰብና ተመሊሰ። ምስ ተመለስኩ ከኣ ፉል ፎርስ እየ ከይደ። መጀመርታ ሰናይት ቆልዑ እዮም ዝብሉኒ ሕጂ ኣብቲ ናይ ሕብረተሰብና። ዝኾነ ፕሮግራም ናይ ቆልዑት፣ ካብ ልበይ እየ ከኣ ዝሓርቕ፣ ዊን ዝቋየም፣ ከምዚ ንገብረሎም ኣለና፣ ከምዚ ንገብረሎም ገለ እንዳበልና። ሶ፣ እቲ ፓሽንሲ ሽዑ ጀሚሩ ሞር ኣተኲረ ኣብቲ ሕብረተሰብና ከኣ ኣብቲ 2003 ማለት እዩ። ክዕዘብ ጀሚረ ሽዑ። ቧእ፣ ዩ ኖው፣ ብዙሕ ነገራት ኣሎ ዝጎድሎም ዘሎ። እዞም ኩሎም ህዝብና ካብ ኤርትራ ወጺኦም ንዓዲ እንግሊዝ፣ ንኢሮጳ ክኸዱ ከለዉ ብዙሕ ሽግራት ኢኻ ትርኢ ኣብቲ ኣተዓባብያ ቆልዑት ማለት እዩ። ሽዑ ካብ 2010 ከኣ ኣብ ናይ ኦቲዝም ሞር ከድህብ ጀሚረ። ሶ፣ ኤራ፣ እዚ ኤሪትሪያን ሪሊፍ ኣሶሲዬሽን ቻሪቲ ናህና ኣሎ ኣብ ኤርትራ፣ ኣብ ዓዲ እንግሊዝ። ኣንቲ ሰኑ፣ ምስዚ ኩሉ ተመኩሮኺሲ፣ ከነምህረኪ ዶ እዚ ናይ ኦቲዝም? ዳሕራይ ንኤርትራ ምእንቲ ከይድኪ፣ ኦቲዝም ኣዌርነስ ክትህቢ ኢሎም። ሶ፣ 2011 ንኤርትራ ከይድና ማለት እዩ። እቲ ናይ ኦቲዝም ኣሶሲዬሽን፣ ኦቲዝም ኤንድ ዳውን ሲንድሮም ኣሶሲዬሽን ዝበሃል ዘሎ ብኤራ ኢና ሽዑ ተመስሪቱ ማለት እዩ። ብሓገዝ መስርቱ እሞ ደሓን ክንመጽእ ኢና፣ መጻወቲ እንዳሰደድና፣ መሃሪ ነገር እንዳሰደድና፣ and then ን10 መዓልቲ ከኣ እቲ ኣዌርነስ ኣብ ኤርትራ ገይረ ማለት እዩ። ካብኡ መመሊሱ እንዳማዕበለ ከይዱ። ኣብቲ ሽዑ እዋን እየ ከማን ነቲ ዓቢ ወደይ ኦቲዝም ከም ዘለዎ ፈሊጠ ማለት እዩ። ወዲ 21 ዓመት ምስ ኮነ ኢና ናይ ዓቢ ወደይ ኦቲዝም ከም ዘለዎ ተረዲእና። እሱ ኸኣ ተዳልየ ስለ ዝነበርኩ ፈሊጠዮስ፣ ኢንፋክት ኣይተዳለኹን ብዙሕ። ብዙሕ ግዜ መሓዙት ሒዙልና ኣይመጽእን እዩ ነይሩ ገዛ። ትምህርቱ በርቂ እዩ ነይሩ። እዛረብ እዩ ኸኣ ነይሩ። እቶም መማህራን ብጣዕሚ እዮም ዝፈትውዎ። And so እቲ ትምህርቲ ዝኣተዎ በቲ መንፍዓቱ ስለ ዝኣተወ፣ እቲ ሕጊ ቁሩብ ዳሕራይ ተቐይሩ። እሞ ኣሕዋት ድሕር ኣለዎ ኮይኖምሲ እቶም ኣሕዋቱ ክኣትዉ ክእሉ ኢሎም እቲ ሕጊ ተቐይሩ። ሕጂ እታ ጓለይን ማእኸላይን ወደይን እዮም፣ "ማሚ፣ እዚ ቆልዓ ቡሊ ይገብርዎ ኣለዉ ኣብ ትምህርቲ ዝሓውና።" "ከምኡ ትበልዎ፣ ካይትድህልዎ ዝወደይ። ቡሊ ተትኸውን ደኣ ብሉጽ ዶ ምኾነ ነይሩ ትምህርቲ?" ገለ እንዳበልኩ፣ እታ ጓለይ ግን ሓያል ስለ ዝኾነት፣ ናይ ሓቂ ክትከላኸለሉ ነይራ። And ዩኒቨርሲቲ ምስ ኣተወ እዩ ሽግር ረኺብና። You see? ዩኒቨርሲቲ ምስ ኣተወ፣ ካብቲ ገዛና ርሒቑ ስለ ዝኸደ፣ ኣብ መጠረሽታ ዓመት መጺኡ፣ "ማሚ፣ ፌል ገይረ እየ ኩሉ ሳብጀክት" ኢሉኒ። ዋይ፣ መጠረሽታ ዓመት ደኣ እንታይ ትብለኒ ኣለኻ ሕጂ? እንታይ ክገብረካ? እሞ ኸኣ ሳክሪፋይስ ከም ሲንግል ማዘር ኮይንካ ኩሉ ክትገብረሉ ከለኻ፣ ብኽያት ንብኽያት ኮይነ። እንታይ ክገብሮ ሕጂ? 21 ጠላዕ ሰብኣይ ኣትዩስ እንታይ ማለት እዩ ፌል ጌርካ? ዳሕራይ እቲ ክራይ ዝቡኻ ናይ ዓዲ እንግሊዝ ስቱደንት ሎን ዝበሃል ከኣ ድሕር ፌል ጌርካ ዕድል ካልእ የብልካን። በኸየ በኸየ፣ ንሱ ከኣኒ ርእየዮ ቁጽርጽር ኢሉ ዓይኑ። ርኢኒስ ብጣዕሚ ሓዚኑ፣ ክገልጸለይ ግን ኣይክእልን እዩ ነይሩ። ናብታ ክሽነ ከይዱ ጓለይ ትመጽእ። "ማሚ፣ እንታይ ኮንኪ ትበኺ ኣለኺ ክንድዚ?" በቃ ደም እየ ነቢዐ። ዋ፣ እንታይ ክገብሮ እየ ዝሓውኺ ሕጂ ፌል ገይረ ዝብለኒ ዘሎ ኣብ መጠረሽታ ዓመት? ኣብ መንጎ እቶ ትኾንስ ገለ ከማን ድሕራይ እቲ ሕጎም ከኣኒ ዓቢ ስለ ዝኾነ ወላዲ ክዛረብ ኣይክእልን እዩ ገለ መለ ስለ ዝብሉ፣ እሞ ማሚ በጃኺ፣ እሱ ከኣ ኣብ ክሽነ ኮይኑ ከኣ ዓይኑ ቁጽርጽር ኢሉ እዩ ዘሎ፣ ሳድ እዩ ዘሎ ገለ ትብለኒ። ንጽብሒቱ ንዛ ኩላ ዓዲ ቦንቂረያ። ኦቲዝም ኣሶሲዬሽን ናይ ዓዲ እንግሊዝ ተደወልኩ፣ ናብቲ ዩኒቨርሲቲ ተደወልኩ። ነቲ ዩኒቨርሲቲ ደዊለ፣ "ኣለኩም ድዩ ሓገዝ ክትገብሩሉ ትኽእሉ ናይ ኦቲዝም?" "እወ ኣለና።" "ንመን ደሊኺ?" "ንወደይ።" "ወድኺ ደኣ እሞ ዓመት ገይሩስ ፌል ገይሩ ከማን ዋላ ሓንቲ ድሕሪ ኣሰስመንት ዘይብሉ ኮይኑ ዋላ ሓንቲ ክንገብረሉ ኣይንኽእልን ኢና" ብሉኒ። "እዋ፣ ድሕሪ ኣሰስመንት ገይረሉ ኸ ባዕለይ ተቓሊሰ?" ኢለዮም። ነቱ እቲ ኣሰስመንት ወሲድኩምሲ ክትሕግዝዎ ዶ ትኽእሉ? ወይ ዕድል ካልኣይ ዓመት ክትህብዎ ዶ ትኽእሉ? "እወ፣ ብሕጂ ግን ክኸብረኪ እዩ ናይ ኣሰስመንት፣ ሶ ባቲ ፈትኒ" ይብሉኒ። ተቓሊሰ ኤኒወይ። ረኺበሉ፣ ባዕለይ ፕራይቬት ጌርና፣ ኣሰስ ጌርናዮ። And እታ ሳይኮሎጂስት ገሪምዋ። ናይ ብሓቂ ገሪምዋ። "ከመይ ጌርክን ስጋዕ ሕጂ?" "ወልዳን ንዓኺ፣ ወልዳን ንዕኡ ጥራሕ" ኢላትና። ክላሲክ ኦቲስቲክ። ግን ንመጀመርታ ክነፍሰሉ ርእየዮ። ክትሓቶ ከላ እቲ ሕቶታት ስለ ደስ ዝብሎ ዝነበረ፣ ንሳ ከዓ ፍሽኽ እንዳበለት እያ ትሓቶ። "መሓዙት ኣለዉኻ ዶ?" "የብለይ።" ከምዚ ኢሉ ኢኻ ኮፍ ዝብለላ ነይሩ። ኣነ ከዓ ሕጂ ካብ ጥንሲ፣ ካብ ማህፀን ከመይ ነይሩ ጥንሲ፣ ከመይ ነይሩ ገለመለ ኢላ ኩሉ ትሓተካ። "ኣረ የብለይን መሓዙት" ኢልዋ። ኣነ ግን ኩሉ ርእዮ እየ ዘለኹ፣ ዝክሮ እየ ዘለኹ፣ እቲ ጥንሱ ድዩ፣ እቲ ከመይ ነይሩ ብቆልዕኡ፣ ገለመለ። "መሓዙት የብለይን።" "ንምንታይ ደኣ መሓዙት ዘይብልካ? ንዓይ ዝመስሉ ኣይኮኑን። መን እዩ ደኣ ንዓኻ ዝመስል?" ትብሎ። "ኣቦይ" ይብላ። ተፋቲሕና ኢና ከዓ ዘለና ምስ ኣቦኡ። እዎ፣ ነገር መጽእ ኣሎ ሕጂ። ቀስ ኢሉ ከዓ ዛረብ። "ንምንታይ ደኣ ኣቦኻ ከማኻ?" "ኣቦይ፣ ኣነን ኣቦይን ሙዚቃ ክንሰምዕ ከለና ኣይንዛረብን ኢና። ስቕ ኢልና ኢና ንሰምዕ። ኣነን ኣቦይን ዎክ ድሕር ንገብር ኣለና ከዓኒ፣ ስቕ ኢልና ኢና ዎክ ንገብር፣ ኣይንዛረብን ኢና።" ሽዑ ተረዲእኒ፣ እዋይ፣ ኣቦኡ ከዓ ኣለዎ እዚ ዘፋትሓና ከዓ ኢለ ሽዑ ነብሰይ ተረፍ ይረክብ ነይረ ማለት እዩ። ሕጂ ናይ ብሓቂ ኣሰስመንት ተገይሩ ንሱ ፎኪስሉ፣ ቅድሚኡ እውን ኣዳሊናዮ ኢና። ንኣሕዋቱ ዛሪበዮም፣ ኣነ ባዕለይ ኣሰስ ገይረዮ ኣለኹ እዚ ቆልዓ። ኣይ ቲንክ ኣለዎ። ከመይ ጌርና ግን ነተባብዖ? ሕማም ከም ዘይኮነ፣ ዊን ዲስቢሊቲ ናይ ስንኩላን ከም ዘይኮነ፣ ንሓንጎሉ ዝሰንክል፣ ስንኩል ነይሩ ተትኾን ንምንታይ እዚ ኩሉ ዓመታት ጽቡቕ ነጥብታት ዘውፅእ ነበረ? ፍቱ ብመማህራኑን በቲ ቤት ትምህርትን። እንሶ ንዕኡ ኣዳሊናዮ። እታ ክሊኒካል ሳይኮሎጂስት ኣሰስመንት ምስ ገበረት፣ ሽዑ በቃ ኩሉ ንዑ እውን ኣተንፊሱ። ከምዚ ኢሉ። ንምንታይ ብዙሕ ግዜ እዚኦም ቆልዑት እዚኦም ኣይንርድኣሎምን ስለ ዝኾንና። ንምንታይ እዮም እቲ ኣዘራርብኦም ሃንደበት ዊን ነውሪ ዘይፈልጡ ዊን እቶም ዝዛረቡ ሕጂ ማለት እዮም። እዚኣቶም ዊን እቶም ዘይዛረቡ ዊን፣ it's the same thing። ኩሉ ርድኦም እዩ፣ ይፈልጡ እዮም። ንምንታይ እቲ ህዝቢ ዘይርድኣልና? ሕጂ ሓቲተያ እንታ ክሊኒካል ሳይኮሎጂስት፣ በኸየ ኢንፋክት፣ ቢኮዝ ዝዓበየ ዕድሚኡስ ኣሰስመንት ዝመፀ ናባኽስ ክንደይ ዕድሚኡ ኢለያ። ሓንቲ ሰበይቲ ጓል 94 ዕድሚኣ። ሶ መዋእላ እዛ ሰበይትስ ሰብ ዘይርድኣላ ስለ ዝነበረ ኣብ ኣጋ ምማታስ እንታይ ኮይነ እየ ኮን ሰብ ዘይርድኣለይ ዝነበረ ወይ ሰብ ዘይርድኣኒ ዝነበረ ኢላ እያ ትመፅእ ዘላ። ሓዚነ። ሽዑ ቀልጢፈ ነብኡ ፅሒፈሉ። ተፋቲሕና ኢና ግን ወድና ከምዚ፣ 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 ከምዚ ተባሂሉ ኣሎ ምስ በልኮ፣ ንሱ ከዓኒ ብኢድ ፅሒፉ ብሰብ ገይሩ ሓደ ኣርባዕተ ገፅ ዝኸውን ፔጅ ንዓ ዝወደይ ኣነ እውን ከምኡ ኣለኒ። ሕጂ ኣብቲ ቆልዑ ጥራሕ ኣይኮነን፣ ዋላ ኣብ ዓበይቲ፣ ኣብ ሓዳር ዘይሰማምዓና ነገራት ብዙሕ ኣሎ። ሕጂ ንዓይ ተረዲእኒ ምሽ? እዋይ። ሶ ሰፖርት ጌርናዮ ማለት እዩ። ናይ ብሓቂ፣ ናይ ብሓቂ ወደይ እቲ ዕዉት ምዃኑ ንሕና ስለ ሰፖርት ዝገበርናዮ። ምስ ማማ ተባኣስ ኩሉ ግዜ ኣሎ። ዋይ፣ እዚ ቆልዓሲ፣ ዋይ፣ ኣቲ ቱፍ፣ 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 ገለ፣ ገዛ ኮኸፈል ኢላ። ስጋዕ ኣሚን ኩሉ፣ እቲ ናቱ ብሉፅ ነገራት ስጋዕ ትዛረብሉ ኮፍ በሊ ሓንሳእ። ሶ እቲ ኣገዳስነት ናይ ወለዲ ዊን ከማን ዓንተወይ ዝብሎ ዝነበርኩ፣ ንሕና ከም ሞያውያን እቲ ግቡእና ንገብር፣ ወለዲ ከዓኒ ኣብቲ ኣክሰፕተንስ፣ ኣክሰፕት ጌርና፣ ሕማም ኣይኮነን፣ you know what I mean? ዋላ ሕማም ኮይኑ ከማን ሕሙም ሰብ ዶ ንጸልእ ኢና፣ ንፍንፍን ዲና? ድሕሪ ኣነ ሓሚመ ርእሲ መጺኽን ሆስፒታል መረቐይ ዶ ገለ ኢኽን ክትባነ እምበር፣ ሓሚማ ስለ ዝኾነት ሲ ኣይትርድኣናን እየ እሞ የለን እኮ። ኣብዚ ናይ ኦቲዝም and developmental delays ዋላ ኣብዚ ናይ ብሬን ዳሜጅ ዋላ እዚ ናይ ዳውን ሲንድሮም ግን ካልእ ርድኢት ኣለና። ከምዚ መርገም ዝኾነ ነገር እዚ ከዓ ኣብ ሙሉእ ኣፍሪቃ እዩ ዳርጋ፣ ዓለም ሙሉእ እውን ዳርጋ እዩ፣ ግን ኣይ ቲንክ ኣብ ጸለምቲ ይገድድ ማለት እዩ። ወደይ ሳላ ከምኡ ዝገበርና 29 ገይሩ ኣሎ ሕጂ፣ 21 ኢና ኣሰስመንት ጌርናሉ። 8 ዓመት ናይ ሓቂ የማናይ ኢደይ ኣብ ገዛ ብሉፅ ሰራሕተኛ ኣብ ትምህርቲ፣ ኣብ ስርሑ፣ ኣነ ኣብኡ ከዓ ከይሓፈርካ ኦቲዝም ኣለኒ ኢልካ ኣብቲ ሲቪ ከዓ እትው እየ ዝብሎ። ኦቲዝም ኣለኒ ኢሉ ከዓ ኣብ ሲቪኡ ገይሩ። ዳሕራይ ሰፖርት ወርከር ከዓ ከተድልየካ እያ። ንምንታይ? ኦቲዝም ዘለዎም ሰባት ድሕር ንኢንተርቪው ከይዶም ነቲ ማኔጀር እንታይ እዮም ክብልዎ? እስከ ንገረኒ ብዛዕባ ነብስኻ ገለ ክበሃል እዩ ምሽ? እወ፣ ኣነ ስራሐይ ከምዚ እቲ ፓሽነይ ኣብዚ ኣሎ፣ ምስ ሰብ ግን ጽቡቕ ኣይሰርሕን እየ ክብል እዩ። ቲም ወርክ ዝበሃል ኣይፈልጥን እየ ክብል እዩ። እቲ ማኔጀር ከይተረድኦ እንታይ ክብል? ዋ ምስ ሰብ ክትሰርሕ ድሕር ዘይትኽእል ኮይንካ ደኣ እሞ። ሕጂ ብኸምኡ እዚታት ፍልጠት ስለ ዝነበረኒ ከም ስርዓት ሓንቲ ሰፖርት ወርከር ምስኡ ኣትያ ኣብቲ ኢንተርቪው። ኦቲዝም ኣለኒ ንበል ኣንዳዕዲዕካ ጠጠው ዘብለኒ ነገር የብለይን። ብስራሕካ እዩ ከዓ ክፍለጥ እቲ ነገር። ሕጂ ናይ ኦቲዝም ነገር ኣብቲ ስርሖም ፅፉፋት ስለ ዝኾኑ ማንም ሰብ ሕጂ እዞም ዓበይቲ ካምፓኒታት በዓል ጉግል፣ ዓበይቲ ባንክ፣ ዓበይቲ IT፣ ዓበይቲ ኩለን ዝበሃላ ፌስቡክ ንዓቶም እዮም ዝደልዩ ዘለዉ። ዋይ ኣብ ሃተፍተፍ ግዜ የብሎምን። ሓቀኛታት እዮም። ትኽ ኢሎም እዮም ዝዛረቡ። ግዜ ኣጥፍኡን እዮም። እዚ ወደይ ሕጂ ብስራሕ ምስ ኣተወሲ ሓንቲ መዓልቲ ኣፍኪሩ፣ ሓንቲ መዓልቲ ኣብ 4 ዓመት። እሳ ከዓ ስራሕ እንዳኸደ ከሎስ ህንጥሸው ኢሉ ሓሰሳይ ተሒዝዎ። ሕጂ ናይ ምግቢ ኢኻ ትሰርሕ። ነታ ማኔጀር ደዊሉ ክመፅእ ኣይክእልን እየ ቢኮዝ ነፈጥፈጥ ብል ኣለኹ መፅእ፣ ግን ሕማቕ ተሰሚዕዎ መፂኡ ማሚ ኢልኒ፣ ውይ ኣግዲዐያ እዛ ማኔጀር ኢልኒ። ብሕጂ እኳ ካልእ ክትፅውዕ ኣንዳ ነማ ወደይ እሞ ኣንዳ ምግቢ ስለ ዘለኻሲ እቲ ነፈጥፈጥ እውን ፅቡቕ ኣይኮነን። ዳሕራይ እቲ ምንኣስ ሓዉ ናይ ፋሚሊ ነገር ኦርጋናይዝ ክገብር ደልዩ ከዓ ማሚ ኢልኒ፣ እሞ ንነሄማያ ቀዲምካ ንገሮ ኢለ ከብኩር ስለ ዘይፈቱ እሱ ከዓ ረሲዕዎ። እሞ ነጊርካዮ ዲኻ ንነሄማያ? ኣይነገረንን ማሚ፣ ኣነ ኣይብኩርን እየ። እዮ እቲ ናታቶም ዲስፕሊን ካባና 1000 ግዜ እቲ ቅድስና ዝበሃል ኣብኣቶም እዩ ዘሎ። Right? And so ኣታ ስእልካ ዓበድበድ ኣይትበል፣ ደው ኢልካ ሓሚመ እየ ዊንገለ በል ኢልዎ። ፕረሸር ስለ ዝገበረሉ ሓፍ ኣቢሉ እዛ ስልኪ ነታ ማኔጀር ደው ኢሉላ። ኣንጂ ኢልዋ፣ ሓወይ ከም ዝብለኒ ኣሎ ኢልዋ። ንሳ ግን ኦቲዝም ከም ዘለዎ ስለ ትፈልጥ፣ እወ ኣቐዲምካ ተትነግረኒ ነርካ ግን ሰሙን እቲ ሽፍት ናትካ ምቐየርክዎ። ሕጂ ንምንታይ እየ እዚ ስቶሪ ዝነግረክን ዘለኹ? ዋን ካበይ መጻኹ፣ ካበይ ንምንታይ እዩ ዝተበግሶ? እቲ ሞያ እዩ መጀመርታ ነይሩ። ኣገዳስነት ኣገልግሎት ናይ ህዝቢ ሕብረተሰብና ካልኣይ፣ ሳልሳይ ብዓቢኡ ከዓኒ ወደይ ከምኡ ምዃኑ and ብኸመይ ተዓዊትና ኣለና። And so እቲ ፓሽን ንዓይ ታሽሙ እዩ። ይግድደኒ፣ ይብለኒ፣ የድርኸኒ፣ and that's why ንፋሚሊ ዝብል ኢቨን ሕጂስ ዓቕለይ ከማን ጸበኒ። እንታይ ክንኩን እያ? ደሓን እኳ እዩ ወደይ፣ ከምዚ እኳ እዩ፣ ትድንጉይዎም ኣለኹም፣ ንቐልጥፍ፣ ሕጂ ንቐልጥፍ ጥራሕ። And that's why ኣብዚ ትካል ዩጋንዳ መምፅአይ ዓንተወይ ተዛሪበሉ ነይረ እየ። ኣብ በዓል ኤውሮጳ፣ ኣሜሪካ ደቅኻ ደቅኻ ኣይኮኑን፣ ደቂ መንግስቲ እዮም። ከምቲ ድሌትካ ክትገብረሉ ኣይትኽእልን ኢኻ። ክንደይ ዝሓገዝናየን ኣብ በዓል ዓዲ እንግሊዝ ተሓቢእካ እዩ ኦልሞስት። ሓንቲ ሓፍትና ዝበልኩኹም ሄለን፣ ሓንቲ መዓልቲ በይና ደው ኢላ እውን ትዛረበና ትኾን ሎም መዓልቲ፣ ኣብ ኣርባዕተ ሓሙሽተ መዓልቲ ኢና ለውጢ ርኢና ኣላ። እቲ ቆልዓ ወዲ 9 ዓመት ስፔሻል ኒድስ ትምህርቲ ከይድ ነይሩ። ትምህርቲ ምስ ተኸፈተ እቶም ስፔሻል ኒድስ ትምህርቲ ኖ ኣይተምፅዮ ኢሎማ። እቲ ትገብርዮ ዘለኺ ገዛ ቀፅልሉ። እዚ ግን ብስልኪ ጥራሕ እያ ናይ ኮንሰልቴሽን ዝባ ነይረ። ናይ ብሓቂ ከዓ ንፍዕቲ ኣደ እያ። ዳሕራይ ግን እቶም ዶካትር ዝፈልጥዎ ዝነበሩ ብቆልዕዎ ወዲ 3 ዓመት ዳያግኖሲስ ገይሮሞ ከመይ ገይሩ ከምኡ ክኸውን ስጋዕ ገዛኣ ስጋዕ ክሽና ኣትዮም እዮም ዶካትር ኳሕኲሖም። ኣርእይና ኣየናይ ቪታሚን ትብዮ ኣለኺ፣ ኣርእይና ኣየናይ ታሽሙ ትብዮ ኣለኺ፣ መን ከ ከምኡ ኢሉኪ ትድውለለይ ከዓ ትሰኑ ንዓኺ ረኺብናሲ ሕጂ ከዓ ብቆፀራ እየ ዝረኸባ ጥራሕ ኢለ እዮም። ኖ ኖ ዋላ ሓንቲ ዝሕባእ ኣለን ድሕር ረቢሾምኺ ሃብዮም። ኣብዚ ዓዲ እንድየ ተማሂረ ኩሉ እቲ ክሬደንሻልስ ኣለኒ እንድዩ። መጠረሽታ ኣይገደፍኣን ሂበዮም ኩሉ። እሞ ደም መርመራ ክንወስድ ኢና ውሰዱ። እሞ ገለ ድሕር ረኺቦምሉ ኸ መሊስና ከዓ ደም መርመራ ንገብር። ሕጂ ሲ እቲ ዓቕሊ ፅበት ኣብቲ ወላዲ ዋላ እቲ ሶሉሽን እንዳረኸብካሉ ዋላ እቲ ፍታሕ መሓገዚ እንዳረኸብካሉ ሲስተም ናይ በዓል ኣሜሪካን ካናዳን ዩሮፕ ኣይሕግዘካን እዩ። So ባዕለያ ከማን I remember ፈፅ ዶ ክበል ንኣፍሪቃ ትሰኑ ሓፍተይ ደቂ ሒዘ ናበይ እሞ ክኸይድ ኢለ ኣነ ሓቂ ከዚኣስ ኢለ ኦረዲ ይሓስበሉ ዝነበርኩ ገዛ ስለ ዝንእሽ ነበረ፣ ብስልኪ ጥራሕ እኹል ስለ ዘይኮነ እቲ ሓገዝ እሞ ንኣፍሪቃ ክምለስ ኣለኒ፣ እዚኣ ነገር እዚኣ ክንገብራ ኣለና። ኣብኡ መፂኡ እቲ ሰብ የዕርፍ ይመሃር፣ ኩሉ እቲ ብስልክን ብዙምን ብገለን ነሕልፎ ዘለና ኣብ ተግባር ድሕር ኣርኢኻዮ ሲ ክሰርሕ ይኸውን። ኣነ ግን ሓቂ ዘረባ ናይዞም ናይ ወፃኢ ዘለና ጥራሕ እዩ መፂኦም ምሳና ቀንዮም ዝኸዱ ገለ ይመሲልኒ ነይሩ። ኣብዚ ሰሚናራት ምስ ጀመርኩ ካምፓላ ግን መዓት ከዓ ቆልዑት ከዓ ከምዚ ትርእይዎ ዘለኹም ከዓኒ ትምህርቲ ዘይብሎም፣ ፅቡቅ እቲ ግዜኦም ዝቃፀል ዘሎ ምስ ረኣና ከዓ እሞ ሕራይ እሞ ካምፓላ ቅድም ክንጅምር እሞ ሽዑ ንደገ ገፅና ወፃኢ ካምፓላ ከዓ ነግፍሖ ማለት እዩ። ከም ምዕቡል ሃገራት ተባሂሉ በዓል ዓዲ እንግሊዝ ንኣብነት ኣነ ኣብኡ ስለ ዝነበርኩ እቲ ዳያግኖሲስ ድንጉዮም ኣለዉ ቆልዑት። ሓንቲ ደላ ፕራይመሪ ስኩል 6 ዓመት በጃኹም እባ ዝወደይ ባዕላ እሳ ግን ኦቲዝም ኣለዎ ዝወደይ ግን ወረቐት ሃቡኒ ከምኡ ኢልኩም ናብ ሓኪም ሰድዎ፣ ናብ ገለ ሰድዎ፣ ናብ ገለ ሰድዎ። 6 ዓመት ናይ ፕራይመሪ ስኩል ታይም ማለት እዩ ግዜኡ ተቓፂሉ ዝቆልዓ። ቅድሚ 2 ዓመት ትድውለለይ ኣንቲ ሰኑ ሕጂ ከዓ ሰከንድ ስኩል ኣትዎ ኣሎ ዝቆልዓ ሕጂ ከዓ እንታይ ኢና ክንገብር? እሞ ደሓን ናባይ ምፅእ እሞ ኢለያ። ወፃኢ ለንደን ስለ ዝነበረ ኣብዚ ሜይቢ ናይ ኩስዒተይ ክሊኒካል ሳይኮሎጂስት ረኺብናስ ዳያግኖሲስ ክንህቦም እሞ ናብቲ ትምህርቲ ናብቲ ሰከንድ ስኩል ዝኸይድ ዘሎ ኣብኡ ከም ዘለዎ ጌርኩም ሓዝዎ። እንታይ ሕጂ ግምጥል እሺ ትስርሖም ድሕር እታ ሰርቲፊኬት ረኺብካ ወይ ነታ ዳያግኖሲስ ፉል ኣሰስመንት ረኺብካ መዓት ፕሮቪዥን እዩ ዘለዎም መሐገዚ ማለት እዩ። ድሕር ዘይብልካ ግን ንዓ ክትረክብ ግን ኮለል የብሉኻ ማለት እዩ። ስጋዕ ኣብዚ ዝመፅእ ብዙም ክንራኸብ በቃ ኣይ ቲንክ ሎሚ ፅባሕ ሎሚ እቲ ቆልዓ ሕጂ እንታይ ኮይኑ እንዳገደደ ክንዲ እቲ ፕሮቪዥን ዝገብርሉ ምስ መማህራን ንበኣስ፣ ኣብ ኦፊስ ናይ ሄድ ቲቸር ውዕል ኣብ ዲፕሬሽን ኣትዩ ዝቆልዓ። ወዲ 11 ዓመት ቆልዓ ነብሰይ ክቐትል እየ ደልየ ክብል ከሎ ነዲኡ ኣብዚ ኮይና ንዓይ ክትፅሕፈለይ ኮላ እያ ትሓዝን ኢኻ። ኣንታ ዝወደይ ናይዛ ዩጋንዳ ዘይጀመርኩ ኮይነ እምበር ኣብዚ ከምፃካ እየ ድሓን። ኣብዚ ንሓንቲ ዩጋንዳዊት መሓዛይ ንወዳ በጃኺ መሓዛ ወድኽስ ንስኺ እንዳተኸታተልክዮ መሓዙት ግበሩሉ ኢለ። ንሳ እንዳተኸታተለት ይዛረቡ ይዕልሎም ዶ እንታይ ይዕልሎም ገለ መለ በዚ ከዓ ሃይ ዝወደይ ገለ ከፊትክዮ ዶ ኣንቲ ገለ መለ ብለኒ። ሕጂ ስጋዕ ንምንታይ እዩ እቲ ሕብረተሰብና ጥራሕ ኣይኮነን ኣብኡ ስለ ዘተኮርኩ ኣነ እዩ። በት እዚ እቲ ሲስተም ዘሎ ማለት እዩ። ናፊቆኩም ገለ ኢሉ ብቀዳማይ ፅሒፍልና እወ ዝወደይ ደሓን ሕጂ ንምስርት ኣለና ኣብዚ ክትመፀና ኢኻ ምስ ኩላኩም ፋሚሊ ክትመፁ ኢኹም ገለ ኢለ እየ ዘደዓዕሶ ዘለኹ። እዚ ሕጂ ኣብ ምዕቡል ዓዲ ሃገር ተባሂሉ ያ ኣብዚ ምስ መፃኹ ከዓ ሓቂ ዘረባ እታ ሓንቲ መጀመርታ ዝብልኳ ዳያግኖሲስ ክንገብር ንኽእል ዲና? እወ እቶም ክሊኒሽን ዘለውና ድዮም? ኦኩፔሽናል ቴራፒስት ዋላ ስፒች ቴራፒስት ዋላ ካልእ ካልእ ኣለውና ድዮም? የስ ንሰን የስ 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 ምስ በልኩ እቲ ካልእ ኢትስ ኦኬ። ሶ ሕጂ ኣብዚ ዋን ስቶፕ ሾፕ ኢና ንብሎ። እቲ ኣሰስመንት ኣብዚ ኮይና ንገብሮ፣ እቲ ትሪትመንት ኣብዚ ኮይና ንገብሮ፣ ምስቲ ትምህርቲ ተተሓሓዘ፣ እቲ ናይ መጋግባ ከምኡ ስጋዕ ድስቲ ድስትና እዩ ንጥንቀቕ ዘለና ብኩሉ እቲ ፖሊኔት ክንብሎ ከለና ነዚ ቦታ ኬሚካላት ዘይብሉ ኔቸር እዚኣ ፈርስት ፌዝ እያ ተሰሪሓ ዘላ እምበር በቲ ድሕሪ ፌዝ ምስ ገንዘብ ምስ ረኸብና ከዓኒ ንዕኦም ዝኸውን መሐንበሲ ናይ ብጨው ሃይድሮቴራፒ ኩሉ እዚ እቲ ብዙሕ እዩ። ሕቶታት ክመፅእ እንድዩ ዋላ መሐንበሲ ክንወስዶም ከለና እዚ ኩሉ ኬሚካላት ኦቲስቲክ ቆልዑት ናይ ብሓቂ ሰንሲቲቭ እዮም። ሶ ንዕኦም ዝኸውን ምስ ወለዶም ምስ ኣሕዋቶም ምስ ኩሎም ኮይኖም ዝዘናግዕሉ መፂኦም ከይተፈላለዩ ሰንተር ክንከፍት ተባሂሉ ከፊትና ኢንክሉዲንግ ከዓኒ ኦቲዝም ወይን ዲቨሎፕመንታል ዲሌይስ ወይን ስፔሻል ኒድስ ጥራሕ ዘይኮኑ ቆልዑት ግን ዋላ እቶም ኖርማል ቆልዑት ምስኦም ክመሃሩ ሰሪሑ ከዓ ወርሒ ሙሉእ ጃንዋሪ ከፊትና ነቶም ኖርማል ቆልዑት መጀመርታ ሓንጎሎም ኣዳሊናዮም። ሕጂ ክትሪእዎም ከለኹም ንሶም ኣልይዎም ንሶም ይድንግፁሎም ዋላ እቲ ኣተሓሳስባ ናይ ሕብረተሰብና ኣነ ደቀይ ምስ ኦቲዝም ቆልዑት ዘለዎ ትምህርቲ ክመሃሩለይ ኣይደልን ድብልሲ እዞም ቆልዑት እዚኦም ፅባሕ ንጎ ዶካትር ክኾኑ ደልዩ ንመን እዮም ክሕክሙ? ክምህዙ ደልዩ ንምንታይ ክምህዙ? ከመይ ገይሮም እዮም ለውጢ? ዋው ንሳራስ ከም ዝርእየስ ሜይቢ በቲ ትምህርተይ ገይረስ ከምዚ ክምህዝ ዝኽእል እየ። ንርእስና ኢና እቲ ነቶም ቆልዑት ተኣሽሙ ንገብሮም ዘለና። ሶ ኣብዚ ብኩሉ ኮይኑ ክሰርሕ ግን ኩሉ እቲ ትሪትመንት ንክትቦም ከ ክቡር እዩ። ከመይ ተዋፅዮ ሕጂ ብጣዕሚ ኣብ መንጎ ክነዕርፈኪ ከይትደኽሚ ማይ ስተይ እሞ። ብጣዕሚ ኣዝዩ ደስ ዝብለካ፣ ኣዝዩ ከም ጓል ኣንስተይቲስ ብጣዕሚ ሓይሊ ዝበካ ነገራት ኢኺ ክትነግርና ጸኒሕኪ። ክትቅጽሊ ኢኺ ኣብ መንጎ ከዓ። ያ። እዚ ቤት ትምህርቲ ብሓገዝ ዲኺ ሰሪሕክዮ ወይ እውን ዘሕለፍክዮ ነገራት፣ ከምቲ ክትብልዮ ዝጸናሕኪ ኦቲዝም ሕማም ኣይኮነን። ያ። ባዕልኺ ክትገልጽልና ኢኺ። ብምንታይ እዩ ዝመጽእ? ብዙሕ ግዜስ ዝተፈላለዩ ሰባት ይሓቱኻ እዮም፣ ወይ ሓንቲ ጓል ኣንስተይቲ ኣብ ዕድመ ድፍእ ኣብ ዘበለቶ ግዜ ምስ ትወልድ ቆልዓ ኦቲዝም ዘለዎ ይውለድ ወይ እውን ብዙሕ ነገራት ኢኻ ትሰምዕ። እዚኣ ሓንቲ ሕቶ። ካልኣይቲ ድማ ሕማም ኣይኮነን። ኣብ ሕብረተሰብና ግን እቲ ካብ ሰብ ዝመጸካ ነቲ ቆልዓ ይኹን ነቲ ጓል ኣንስተይቲ ይኹን ቡሊ ይገብሩኻ እዮም። ክሳብ ሕጂ ዘይተቐየረ ዘሎ ሓደ ነገር ያ። በቲ ናቱ ኣበሩ ትጸርፎ፣ በቲ ናቱ ነገራት ካብ ሰብ ከም ድፍለ ትገብሮ። ኣብ ካልእ ዓድታት ግን ፍሉይ ነገር ተባሂሉ እዩ ዝቐርብ። ያ። ሓደ ቆልዓ ዝኾነ ዓይነት ሕማም ይሃልዎ ወይ እውን ሓንቲ ጓል ዝኾነት ዓይነት ብዙሕ ነገራት ምስ ፍጥረቶም ዝፍጠሩ ሰባት ያ። ከም ሓደ ዩኒክ ነገር ተወሲዱ ብኡ እዮም ከማን ዝበልዑ፣ ብኡ ዝነብሩ ሰባት ኣለዉ። በቲ ናቶም ዩኒክነስ ማለት እዩ። ኣባና ግን ቁሩብተይ ናይ ነብሰ ምትሓት ገለ ስለ ዝኸውን እቲ ፋሚሊ እውን ነቲ ቆልዓ ክሓብኦ ዝደሊ። የስ። ምኽንያቱ ክሳብ ሕጂ ዘይተኣረመት ዘላ ነገር ንሓደ ነገር በቲ ዘለዎ ነገር ትጸርፎ። በቲ ዘለዎ ነገር ሲ ኦ ከምዚ ዘለዎ እንድዩ፣ ኦ ከምዚ ዘለዎ እንድዩ። ፍሉይነት ናቱ ነገር ወሲድካ ናብ ህዝቢ ኣቕሪብካ ብኡ ብዙሕ ነገራት ክትምህር ትኽእል ኢኻ፣ ብኡ ብዙሕ ነገራት ክትረክብ ትኽእል ኢኻ። ያ። ብዙሕ ነገር ትዕዘብ ኢኻ። ኣለዉ ብዘይ ኢድ ሓደ ኣብ ሶሻል ሚድያ ትርእዮ እወ፣ ትኾን ኢኻ፣ ኢድ እወ። ዘይብሉ፣ እግሪ ዘይብሉ፣ እቲ ኣውስትራልያን፣ እወ። ሓፂር። እሱ ሕጂ እቲ ፍሉይነቱ ተጠቂሙ ከመይ ይጥቀመሉ ማለት እዩ። የስ። ህፃናት እውን ኣለዉ ብዙሓት። ሕጂ እተን ደቂ ኣንስትዮና እውን እዚ ስለ ዘሰክፈን ዳኣለን እምበረይ ንውላደን ስለ ዝሓፍራሉ ገለ ኣይኮነን፣ ጸቕጢ ስለ ዘሎ። እቲ ጸቕጢ ግን ክቕየርስ እንታይ ክኸውን ኣለዎ? ውላዳ ብኸምኡ ምፍጣራ ኣይትጸልኦን እያ፣ ነብሳ እዩ፣ ስጋ እዩ። ግን ካብቲ ሰብ ዝመጻ ዘሎ ነገራት ናብ ዝኾነ ውራይ ሒዛቶ ክትከይድ ኣይትኽእልን እያ። ኦ ኦቲዝም ዘለዎ ቆልዓ እንድዩ ዘለዋ፣ ኦ ከምዚ እንድዩ፣ ወላ ብነብሳ ኦ ገጃፍ እንድያ፣ ኦ ከምዚ እንድያ ኢሉ እቲ ነገራት ስለ ዝበዝሓካ ደኣልካ ንግዳም ዘይተውፅኦ እምበር፣ ሕፍረት ዘይኮነስ በቃ ኦይ ከምዚ ኢለ ሒዘዮ ተኸይደ ከምዚ ክብሉኒ እንድዮም፣ ገጂፈ እንድየ ዘለኹ ገጃፍ ክብሉኒ እንድዮም። ቡሊ ምግባርስ ብዙሕ ኣሎ። ብፍላይ ንጓል ኣንስተይቲ። ብናይ ደቂ ኣንስትዮ ስለ ተኣኪብና ዘለና ናብኡ ኢልና ክንዛረበሉ። ስለዚ ነዚስ እንታይ ትብልዮ? ኦቲዝም ሕማም ኣይኮነን ክትነግርና እውን ጸኒሕኪ። ብምንታይ ይፍጠር? እንታይ ዓይነት፣ ነቲ ዝመጸና ነገር ፌስ ከመይ ጌርና ንምክቶ? ከመይ ጌርና እተን ደቂ ኣንስትዮ ከመይ ጌርና ወፂና ኮሪዕና ያ። ናብ ደገ ንወፅእ ከዓ ትምልስ? ያ፣ ኣነ ብሓደ ወገን ኣብቲ ኣብ ኣምላኽ ምህላወይ ሓጊዝኒ እዩ። ኣብቲ እምነት ከምዚኣ ኣብ ዝኾነት ነገር ኣብ ህይወተይ ሲ እንታይ ኮይነ እያ ከምዚኣ ይሕልፍ ዘለኹ ድሕሪ ኢለ፣ ኣብኡ ሕግዘኒ እዩ። ሕጂ ዋላ ነዚ ናይ ወደይ ክርኢ ከለኹ ዋላ ክጠንስ ክወልድ ኣይደልን እየ ነይረ ክብል ከለኹ ሲ እቲ ዓብ ወደይ ክውለድ ነይርዎ። ሕጂ ምስቲ ሞያ ክሪኦ ከለኹ እቲ ዘሕለፍክዎ ግዜ ኣብቲ ጥንሲ ናይ ዓብ ወደይን እቲ ዝገብሮ ዝነበርኩ ጠኒሰ ከለኹን ከይፈለጥኩ ማለት እዩ፣ ብዘይ ፍልጠት ብሳይንሳዊ መንገዲ ሎሚ ብናህና ማለት እዩ፣ እቲ ናይ ኒውትሪሽን ወይ ናቹሮፓቲክ ንብሎ ንሱ ኮይኑ እቲ ጠንቂ። ሕጂ ምሽ ኢለክን ኣብ ዲፕሬሽን ኣትየ ነይረ 9 ወርሒ ምሉእ። ሕጂ ካብቲ ቀንዲ ስትረስ ወይ ኣብ ዲፕሬሽን ድሕር ኣለኻ ሓንቲ ጓል ኣንስተይቲ ዳይሬክትሊ ናብቲ ቆልዓ እዩ ዝኸይድ። ካልእ ኣብ ኣመጋግባይ ፈጺመ ኣይፈልጥን እየ ነይረ። እዚ ሕጂ ናሪሽመንት ዝበሃል ኣሎ ብዓዲ እንግሊዝ መዓት ቪታሚናት ዘለዎ፣ ንሱ ጥራሕ ነብሰይ ደስ ዝብሎ። ካብ ዝጠንስ ስጋዕ ሆስፒታል ዝኣቱ ሰትየዮ። እወ፣ ሕጂ እዚ ቪታሚናት ዝውሰድ ሕጂ ካብ ዓድና ውፅእ ምስ በልካ እንዲኻ ትጥቀመሉ። እወ። መብዛሕትኡ ግዜ ሕጂ ኣብ ዓድና ከምኡታት ኣይንጥቀምን ኢና። ግን ዋላ ንሱ ኣይትጠቐማ። ግን ናቹራል ይውለድ ብዙሕ ግዜ ከዓ ከምኡታት ኖ፣ ጸገማት ኖት ሪሊ። እቲ ሕጂ ኣብኣ እንዲየ ክኸይድ ደልየ። ኣነ ኣብ ዓዲ እንግሊዝ ሕጂ ንሱ ስለ ዝነበረ ተዓሽጉ ስለ ዘሎ ኣይኮነን። ኣብኣ እንዲየ እሞ ከውድኣ እሞ። ሕቶ ክሓተኪ ጥዑይ ገይረ። ያ። ሕጂ ኣብ ዓድና ዋላ ሓንቲ ጓል ኣንስተይቲ ካብቲ ናይ ቀደም ኣዴታትና ዝነበረ ብዘይ ዝኾነ ነገር እየን ንሓደ ህፃን ዝውለድ ማለት እዩ። እኒሰን ስጋብ ደሓር ሳስ ነብሰን ከማን ኣይከናኸናን እየን፣ እንዳሰርሓ ገልጠምጠም እንዳበላ ብዙሕ ከቢድ ሽግራት እንዳሕለፋ ኣብ ገዛ እንዳሰርሓ ሓጋዚ የብለንን። ናይ ዓድና ናብራ ማለት እዩ። ግን ኣዝዩ ጥዑይ ጥንኩር ቆልዓ ትወልድ ማለት እዩ። ኣብ ደገ ምስ ወፃና ግን ብዙሕ ነገራት ክንወስድ ንጅምር። ፎሊክ ኣሲድ ትወስድ፣ ፕሪናታል ዝበሃል ነገራት ኣሎ። ብዙሕ ነገራት ንነብስና ትሪት ክንገብሮ ምስ ጀመርና ብኡ መጠን ከዓኒ ገለ ዓይነት ፀገማት ካብ ምሒር ምጥንቃቕ ዶ ይኸውን ዝመፅእ ዘሎ? ወላስ ኖ፣ እንታይ? እቲ ሕጂ ኣነ ኣብ ደገ ስለ ዝዓበኹ ብዙሕ ምንእስነተይ ኣብ ዓዲ እንግሊዝ ስለ ዝገበርክዎ፣ ንዓንቲ ወይ ዝዛረበላ ነበርኩ እዩ። ንምንታይ እዚኣ ቦታ ፖሊኔት ኢልናያ? ዓለምና ይብከል ኣሎ እኮ ኢለ ነይረ ኣንተ ወይ። ኦኬ? ሶ ዓድና እቲ ንእሽተይ እንጀራ በሊዐን ብበርበረ ደፍዲፈን ዝበልዖ 1000 ግዜ እቲ ማዕድን ኣብኡ በዝሕ፣ እቲ ንሕና ባኮ ንበልዖ ዘለና። ነብሰይ ቃሕቃሕ ክብሎ ከሎ እዚ ቪታሚናት ካብቲ ምግብታት ስለ ዘይረኽቦ ዝነበርኩ እቲ ማዕድን እዩ። ሓደ ነገር ቃሕ ክብለካ ከሎ፣ it's because ነብስኻ ይደልዮ ስለ ዘሎ እቲ ነገር። ሃብኒ፣ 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 ሃብኒ እዩ ዝብለካ። ሕጂ ኣነ ከይተፈለጠኒ የብዝሖ ነይረ። ክሓርስ ምስ ኣተኹ፣ ደቂ ቤተክርስትያነይ እንታይ ከነምጻልክ ምስ በላኒ፣ ናሪሽመንት ኢለየን። ኣገይን ንሳ፣ እንታይ ፍሌቨር ብላኒ? ስትሮቤሪ። እሰትያ፣ እታ ሚድዋይፍ ትመጽእ፣ እታ ትሕርስ። እንታይ እዚ ስትሮቤሪ፣ ስትሮቤሪ ጨንወኒ ኣሎ ትብል። ትሪኦ እቲ ታኒካ። ክንደይ መዓልቲ ሰቲኽዮ እዚ ኢላኒ። ራይት? መዋእለይ 9 ወርሒ ምሉእ ውይ ኢላ። ሕጂ እንታይ እዩ? እቲ ትምህርቲ ስለ ዘየለ፣ እቲ ኣብ ዓድና ትረኽቦ ብቐሊሉ፣ እቲ ናይ ቀደም፣ ኖት ናይ ሕጂ። ከም ኣብ ሃገረሰብ ዘሎ እቲ ኦርጋኒክ ዝበሃል ስለ ዘይረኸብክዎ፣ ነብሰይ ጥራሕ እዚ ስተይ እዩ ዝብለኒ ነይሩ። ጃዊ እዩ እቲ ፍልልይ። ኦኬ? And so ክሓስቦ ከለኹ፣ ሕጂ ክሪኦ ከለኹ፣ ብብዝሒ ቪታሚን ኤ ዝበዝሖ ነይሩ። ብብዝሒ ሲንተቲክ ዝኾነ ናይ ኬሚካላት ዝኾነ ቪታሚናት እዩ ነይሩ። እቲ ምግብታት ናይ ብሓቂ ኣይመርጽን እየ ነይረ። ቦያ ኣለኪ፣ እዚ መሬትና ኣሽሙ ዕንጨይቲ እዩ። ንዕኡ ጸሪበስ ኬሚካል ዘለዎ ቫርኒሽ ሓፍትን ሰብኣየ እያ ከማን መጺኣ፣ "እንታይ ትገብሪ ኣለኺ ጥንስቲ ከለኺ እዚ ትጨንዮ ዘለኺ?" ሕጂ ኩሉ ኩሉ ተደማሚሩ ቆልዓ ውልድ ምስ በለ ቅድም ቅድም ኣብ ኣለርጂ እዩ ኣትዩ። ኤክስማ ንኤክስማ እዛ ኩላ ናይ ብቆልዕነቱ ሲ የብልናን ስእሊ። ከም ዲፎርምድ እዩ ኮይኑ፣ ቆሲሉ እዩ። ስጋዕ 5 ዓመት ዕድሚኡ። ድርቀት ምስኡ፣ ተምላስ ምስኡ፣ ሕጂ ክሪኦ ከለኹ ማለት እዩ። ራይት? ሶ እቲ ላይፍ ስታይል ንብሎ፣ ካብ ኣመጋግባ ድዩ፣ ካብ ኣተሓሳስባ ድዩ፣ እቲ ኣየር ነተንፍሶ ድዩ፣ እቲ ማይ ንሰትዮ ድዩ፣ ናይ ብሓቂ፣ ናይ ብሓቂ ነቲ ናይ ዓቢ ወደይ ጥንሲ ጸልይዎ፣ ኣፌክት ገይርዎ። ያ? ድሕር ደኣኒ ብዙሕ ግዜ ካብ ክታበት ድዩ ገለ ይበሃል እዩ። ያ ድሕር ክምብል፣ ድሕር ቀረባ ኣለኻ ክምብል ክትብል ኢኻ። ድሕር ከምኡ ኮይኑ እቲ ኩነታት ደኣ ንምንታይ ደኣ ካልኣይ ወደይ፣ I mean ማእኸላይ ወደይ፣ ጓለይ ከምኡ ዘይብሎም? ዋይ? ካብ እቲ ዓቢ ስለ ተማሃርኩ። ራይት? ካብቲ ዓቢ ተማሂረ መጀመርታ፣ መጀመርታ ንነይተን ወደይ ምስ ጠነስኩ ሓንቲ መጽሓፍ ነይራ፣ Praying for Your Unborn Child ትብል። ንዘይተወለደ ቆልዓስ ጸሎት ክትገብረሉ። መዓልታዊ ኢደይ ኣብዚ እንዳስፈርኩ፣ ጸሎት እንዳገበርኩ፣ ክሓርስ ከለኹ ፍሽኽ እንዳበልኩ እየ ክኸይድ። ብል እየ። ናይቲ ዓቢ ወደይ 14 ሰዓት እየ ተጻዒረ። ዳሕራይ ከማነይ ኦክስጅን እስእን ኣሎ ኢሎምኒ። ያ። ኦክስጅን እስእን ኣሎ እሞ ብማንካ ዓቢ ጭልፋ ገይሮም እዮም ኣውፂኦሞ። ሕጂ ሕጂ እንታይ ርኢ ኣሎ እቲ ሪሰርች፣ ዋላ በቲ ፎርሰፕስ ንብሎ እቲ ጭልፋ ዘውፅዎ፣ እዚ ርእሶም ጭፍልቕ እዩ ዝብል። ኣብቲ ክሳዶም ከዓኒ ይዕፀፍ ማለት እዩ፣ እቲ ዓንዲ ሕቖኦም። ሶ እቲ ኒውሮንስ ወይ ነቲ ነርቨስ ሲስተም ብርእስና ስጋዕ ነቲ ኣሽሙና ስለ ዝኸይድ፣ ኣብኡ ከዓኒ ሕጂ የብሉሉ ኣለዉ፣ ይመራመሩሉ ኣለዉ ማለት እዩ። ሕጂ ኩለን እዘን ሎሚ ብሞያ ብገለ 29 ዓመት፣ ድሕሪ 29 ዓመት፣ እዋይ፣ ወደይ፣ እቲ ዓቢ ወደይ ደኣ ከምዚ ሓሊፉ እንድዩ፣ እወ፣ ከምዚኣ ሓሊፋ እንድያ፣ እወ፣ ከምዚኣ ሓሊፋ እንድያ ኢለስ ይርእዮ ኣለኹ። ኣብቶም ካልኦት ግን ከምኡ ይሕለፍኩም። ተኸታቲለዮ፣ ስጋዕ ክሓርስ ከለኹስ ዋላ ሕማም ሕርሲ የሕምም እምበር ፍሽኽ እንዳበልኩ እየ እቲ ኤነርጂ ወይ ነቲ መንፈሳዊ ነገር ከመሓላልፈሉ ኣለኒ እንዳበልኩ ዝኸድኩ። ኣብቲ ኣመጋግባ ብዙሕ ከማን፣ ኣብኣቶም ሓይሽ፣ ግን ከምዚ ሕጂ ዝፈልጦ ዘለኹ ወይ ዝምዕዶ ዘለኹ ዳሕራይ እቲ ዲግሪ ረኺበ፣ ብዙሕ ኣይተጠንቀቕኩን። But nevertheless፣ ኣውራ እቲ ማይንድሰት፣ እቲ ሲንተቲክ ቪታሚናት ዝወስዶ ዝነበርኩ ብብዝሒ ከዓ ተሪፉ ነይሩ ማለት እዩ። ሶ፣ ሰማይን ምድርን ኣብቲ ናታቶም ክትሪኦ ከለኻ ንሱ ዋላ ሓንቲ ንሳቶም ኣለርጂ ኣይነበሮም። ዓብዪ ኩሉ ወሲድዎ። ፈልጣ እያ ከዓ። That's why ኣሰስመንት ክግበር ከሎ ንወላዲት ሓቂ ክንዛረብ ኣለና። እንታይ ኮይኑ? ከመይ ነይሩ ጥንሲ? ከመይ ነይሩ ቅድሚ ጥንሲ? You know፣ ክትወልድ ከለኻ ኸ ከመይ ነይሩ? ክንጽሕፎ ኣለና እዚኢታት ንዓና ኢልና። ሕጂ ሓሓድሽ ትምህርቲ ክወጽእ ከሎ፣ እዛ ሕጂ ናይ ብፎርሰፕስ ዝወጹ፣ ብጭልፋ ዝወጹ ቆልዑትሲ ኣብዚ ክሳዶም እዚ ይጉዕጸጽ ስለ ዝኾነ፣ እቲ መሰጅ ከም ግቡእ ይሓልፍ እንዶ ለንቅነ የፍልጠ። እውይ፣ ኣብታ ፍሪጅ ከማን ኣላ ስእሉ፣ ርእሱ ተጨፍሊቑ፣ ኣብ ሆስፒታል ዝሰኣልናዮ፣ ወይ ዝወደይሲ እንዳበልኩ እየ ዝኸይድ። ያ? ሶ፣ ኣብ ዓድና ሕጂ ይጽየቕ ኣሎ። I think ኣብቲ ናይ ኣዌርነስ ክገብር ከለኹ 2011፣ ኩሉ ናይ ኣመጋግባ ናይ ዓድና ሲ ኣዳሊኹምለይ ጽንሑ ኢለዮም። ሓንቲ ንፍዕቲ ነርስ በብናቱ ገይራሃለይ። ጅምዓት ስድራ ናይ ሚኒስትሪ ናይ ገለ ነይሩ፣ ሰሚናራት፣ እዚ ክንበልዕ ኣለና፣ እዚ ንግደፎ፣ እዚ ክንበልዕ ኣለና፣ እዚ ንግደፎ ክብል ከለኹ፣ ሓንቲ እስላመይቲ ነይራ፣ ወላሂ፣ ወላሂ ዘይምፍላጥ፣ እዋይ፣ ንሕና ደኣ ባኒ የድልዮም እዩ፣ ወላ እተን ዓበይቲ ዝነበራ፣ ንደቅናስ፣ ንዞም ኦቲዝም ዘለዎም ሲ፣ ደይብልና ገንዘብ ከማን ሲ፣ ባኒ ንገዝኣሎም ኢና። ደሓን፣ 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 ኣብቲ ናይ ሃገርና፣ ኣብቲ ናይ ባህልና ጥራሕ ንእቶ ኢለ፣ ኣብቲ ገዛ ዝኣተኹሉ ኸዓ ብቁልቶ ኣዳሊኽናለይ ጽንሓ ኢለን። ሕጂ እተን ክልተ መዓልቲ ፓብሊክ ሰሚናር እዩ ነይሩ። እቲ ካልእ መዓልቲ ከዓኒ ዋን ቱ ዋን ይመጽእ ነይሩ እቲ ህዝቢ። ሕጂ እቲ ብቁልቶ ናይ ባሎንጋ እዩ ነይሩ። ልክዕ ከምዚ ቾኮሌት ወይ ካራሜል ተዳልዎ ኣብቲ ጣውላ የዳልዎ ነይረ። ሕጂ ፕሩፍ ከርእየን ደልየ ነተን ኣዴታት። ኣብ ኢድክን ዘሎ እዩ እዚ፣ ከምኡ ግበራ። እቶም ቆልዑ ትመጹ ምሽ ስቕ ኢለ ሂቦም ይበልዕዎ፣ ይበልዕዎ። ሓደ ቆልዓ ሽዑ ክወጽእ ከሎ ሕፍስ ኣቢሉ ጅቡኡ እትይዎ። እዋይ፣ ኣብ ኢድና ከሎ እዩ ኢለና ነሽዑ። You see? So ግን፣ እቲ ሕጂ በይ ዘሎ እቲ ጀነቲክሊ ሞዲፋይድ ኮይኑ ድዩ እቲ ናይ ዓድና ኸ፣ ዋላስ እቲ ናይ ቀደም ባዕልና ንዘርኦ ነበርና ኣብ ቆፎ ተቐሚጡ ድዩ? ኣብኡ እዩ ሕጂ እቲ ሕቶታት ዘሎ። ናብ ኦርጋኒክ ክንምለስ ኣለና ንብል ዘለና። ወይ ከዓኒ መንፈዓት መሲልዎ እቲ ሰብ ንባኒ ይስራዕ ኣሎ። ንጥዕናና፣ ሽንኳይ ንኦቲዝም፣ ንኩላህና ጥዕናና ግና እዩ። What happened to ቅጫ? ቅጫና ሰንኪትና፣ ብኩዖና ግብር ኣቢልና፣ ደይንገብር ከምኡ። ይከኣል እዩ ከዓ። 2006 ደቀይ ንመጀመርታ ግዜ ሒዘዮም ከይደ ንኤርትራ። ዋላ ሓንቲ ሒዘሎም ኣይኮትኩን። ዋላ ጫማ ከማን ሓንቲ ጫማ እየ ሒዘሎም ከይደ። እዚኣ እንድሕር ተቐዲደን 6 ሰሙን ኮንጎ ክትገብሩ ኢኹም። በለስ ክትሸጡ ኢኹም፣ ምስቶም በለስ ትሸጡ። ምስኦም ክትጻወቱ ኢኹም። ኩዕሶ ብላስቲክ ጌርኩም ከመለ ብካልሲ ክትገብሩ ኢኹም። እቱ ምስ በልና ከዓ ሸሚትና። ሸሚትና፣ ኣጥሒንና፣ ቅጫ ብኩዖ። ቅጫ ብኩዖ። እንጀራ። ድሕር ከዛውሮም ኮይና ከዓኒ ባናና ንገዝእ። ዋላ ኣብቲ ኣስመራ ሆቴል ገለ ምሕምባስ ገለ ንኸይድ፣ ካልኣይ ትበልዑን ኢኹም ከም ህዝብኹም። ንዑ። 6 ሰሙን ሙሉእ። So ይሰርሕ እዩ። ዘይሰርሕ ኣይኮነን፣ ግን እቲ ወላዲ መጀመርታ እቲ ወላዲ እዩ እቲ ፈርስት ኣድቮኬት። ያ፣ ንሕና ኣብ ባህልና ከዓኒ፣ to be honest፣ እዞም ካልኦት ዓይነት ክንምህሮም ከለና እዩ ዝብርትዓና እምበር፣ ኣብቲ ናህና ጀነሬሽን ዘለና እቲ ምግቢ ናይ ባህልና ድሕር ናብኡ ተመሊስና፣ ብበዝሕ ቆልዑት እኮ ክሓቶም ከለኹ፣ ደቅኹም እንታይ ይፈትዉ ክበልዑ ናይ ኦቲዝም ዘለዎም? ዓደስ ፈትዩ ይብሉኻ፣ ሽሮ ፈትዩ፣ ገዓት ፈትዩ፣ ቅጫ ፈትዩ፣ ጠስሚ ከዓ ግደፍዮ ይብሉኻ። ጽብቕቲ። እዚኣ ሕጂ ኣብቲ ካልእ ሕብረተሰብ ክትከይድ ከለኻ፣ ከምኡ ክትብሎም ከለኻ፣ እዚኢታት ኣይፈልጥዎን እዮም። ንዓና ብዓብዩ እቲ ጣፍ ኣለና፣ መሸላ ኣለና፣ ፊኖ ናህና ኣይኮነን። ፓስታ ናህና ኣይኮነን። ዋላ ጀነቲክሊ ብሳይንስ ሕጂ እንታይ እዩ ዝበሃል ዘሎ? ምስቲ ናትካ ጂንስ፣ ምስቲ ናይ ኣቦታትካ ዝሰማማዕ ኣመጋግባ ኢኻ ትበልዕ። ኣብ ደይ ሕማሙ፣ ብጀካ ኦቲዝምን ገለን ከማን፣ ኣብ ደይ ሕማምና ንኣቱ ዘለና ካብቲ ናህና ባህሊ ወፂና ስለ ዝኾንና። ዊን ከማን፣ ናይ ባህልና ኢልና ከዓኒ ተሓርጭ መሪጭ ንገዝኦ፣ ደይሰማማዕ ምስቲ ናይ ባህልና። So መሸላ ኣለና፣ ዳጉሻ ኣለና፣ እንጣጢዕ ኣለና፣ ጣፍ ኣለና። ዕፉን እኳ ጀነቲክሊ ሞዲፋይድ ስለ ዝገበርዎ ሕጂ፣ ንሱ እውን ክውገድ ኣለዎ ኢና ንብል እምበር ብሽም ጾም ኢልና መዓት ሶያ ንበልዕ፣ መዓት ባህልና ኣይኮነን። And so, and then እቲ ኣብቲ ስትረስ፣ እቲ ስትረስ ማኔጅመንት ዝበሃል ኣይንፈልጦን ኢና። ያ፣ ስፔሻሊ ናብ ስደትን ናብ ገለን ክንከይድ ከለና፣ ሜይቢ ኣብ ኤርትራ ዘለና እውን እቲ ፕራዮሪቲዝ ተቐይሩ እየ ዝብል ዘለኹ ኣነ። ዩ ኖው፣ እቲ ብልጭልጭ ኣብ ደገ እንድዮም ዘለዉ፣ ክንድዚ ማኪና እንድዩ ዘለዎ፣ ክንድዚ ገዛ እንድዩ፣ ወዲ ክስቶ ከምዚ ስርሒሉ፣ ኣብቲ ናይ ብሓቂ እቲ ሆሊስቲክ ዝበሃል፣ እቲ ናይ መንፈሳዊ ርግኣት፣ ናይ እንታይ እዩ ዝበሃል፣ ኢሞሽናል፣ ኣብቲ ማቴሪያል ጥራሕ ኢና ዘለና። ያ፣ ሶ በታ ንእሽተይ ኣነ ዝብላ፣ እቶም ኣብ ሃገረሰብ ዘለዉ፣ እቶም ዝሃብተሙ፣ ዋላ ጎጎኦም በሊዖም፣ ብራሕ ሰትዮም፣ ዋእ፣ ጥዕና። ኣብቲ ህድሞ ከዓኒ እቶም ጉድ ባክቴርያ ፉሕ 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 ይብሉ ኣለዉ። ዩ ኖው፣ ጉድ ባክቴርያ ስኢኖም ተባሂሎም ቆልዑት ሎሚ ክውለዱ ከለዉ ኣብ በዓል ኤውሮጳ፣ ካብ ድሕር ደኣኒ ብታሽሙ ዘይወፁ፣ ብሲዜርያን ድሕር ወፂኦም ብኦፐሬሽን፣ እቲ ጉድ ባክቴርያስ ከዓ ንምንታይ ኣድላይነት ኣለዎ ስለ ዝፈልጥዎ ዘለዉ ሕጂ፣ ካብታ ኣደ፣ ካብቲ ቃሕኣ ባክቴርያ ወስዱ፣ እቲ ቆልዓ ብኦፐሬሽን ምስ ወፀ ኣብዚ እዩ ትገብሩሉ። ሕጂ ኣብ ሃገረሰብ ንባዕሉ እቲ ደርሆ በዚ፣ በጊዕ በዚ፣ ብሓንሳብ ትድቅስ፣ ገለመለ እቲ ኤርት ጥራሕ እግርኻ ከይድካ፣ እቲ ኤርቲንግ ንብሎ ወይ እቲ ቪታሚን ጂ ንብሎ፣ እቲ ናይ ባህልና ሓይልና፣ ሃገረሰብ ኢልና ከዓ ንፀርፍ ደይንሓፍር። ንሳቶም ኣምዕብሎ ካባና ናይ ጥዕናዊ ነገር ማለት እዩ። ሶ እቶም ኣብ ከተማ ዘለና፣ ኣይ ከተማ፣ ኣይ ፃዕዱ፣ ኣይ ሃይልና ናብ ባህልና ንመለስ። ሃይልና። You know, and if, as much as possible ከዓ ነቲ መንግስትና ከዓ ንሓግዞ። ቧእ፣ ከም ዝበሃል ኣሎ፣ እዚ ናይ ዘርኢ ዝመፅእ ዘሎ፣ I think ናይ መንግስቲ እዚ እንታይ ዝበሃል? ናይ መንግስቲ ዘርእን ናይ ገለን ኣሎ ሽም ዝበሃል ኣብ ኤርትራ ምሽ? ሕጂ እቲ ናይ መንግስቲ ዝበሃል እቲ ካብ ደገ ዝመፅእ እዩ። ንሱ እዩ ዘሕመና ዘሎ። ኦኬ፣ እዚኣ ፖለቲካ ኣይኮነትን፣ ባት ባዕልና ድሕሪ ነቒሕናሲ፣ ድሕሪ ሓጊዝናዮ ነቲ መንግስትኻ ስኻ ኢኻ። እዚ ከም ዘሕመና ኣሎ፣ ባዕልና ክንዘርእ፣ ከምዚ ክንገብር ክትብል ከለኻ፣ ዕጋበትን ርግኣትን ከተርኢ ከለኻ፣ then ለውጢ እውን ክትርኢ ኢኻ። ሓንቲ ፕሮፌሰር ኣብ ዓዲ ህንዲ፣ ዓዲ እንግሊዝ እያ ተማሂራ፣ ግን ዓዲ ህንዲ ተመሊሳ ከምኡ ትገብር ኣላ። ሕርሻ ሃይሎም ከምቲ ናይ ቀደም ሕርሻ ዝገብርዎ ነበሩ ይግበር ኣሎ። ሶ ኣብ ኢድና ዘሎ እዩ። ዊን ከማነ እዚ ንኣፍሪቃ ፈፂልና ክንከይድ ኢና ገለ ክበሃል ከሎ ዘረባ እሞ ንዕና መልሰክና ዓድኽን እየ ዝብለን። እዞም ኩለን ኣዴታት ዝድውላ ስጋ ሕጂ ክንደይ ሚእትታት ሪጋ ኣሎ። ንምንታይ ኣብታ ኩሉ ሰብ ዓዓዱ ኣለዎ። ንእሽተይ እንዳ ሓምሊ ትገብር ኣብዚ ተብቁል። ክልተ ብዕራይ ትሕዝ፣ ባዕልኻ ጸባ ትሓልብ፣ ደርሁት ባዕልኻ እንቋቑሖ ትበልዕ። ሓንቲ ናይ ኮሚኒቲ ትምህርቲ ትገብር፣ ሓንቲ ናይ ኮሚኒቲ ሆስፒታል ትገብር፣ ኣብታ ቪሌጅ፣ ኣብታ ዓዲ ጥዕና። ሶ ካበይ እዩ ይብገስ ድሕር ኢልካ፣ እቲ ኣብ ስትረስ ዘሎ ሰብ፣ ኣብ ዲፕሬሽን ዘሎ፣ እንታይ እዩ እቲ መበገሲ ናይ ስትረስ ከ? ኣብ ማቴሪያል እያ። ኣብ ማቴሪያል ስለ ዘለና፣ ወይ ከማን እቲ ኢጎ፣ ናተይ ሕጂ ኢጎ እዩ ነይሩ። ድሕሪ ወሊደ ከ ኣብ ገዛ ኮፍ ክብል ማለት ድዩ? እዚ ኩሉ ኣምቢሽን ከሎኒ፣ እዚ ኩሉ ከምዚ ሓስብ ኣለኹ፣ ካብ ኣምላኽ ምርሓቕ ተቐንዲ ከኣ እቲ ዕላማና ኣብ ዓለም ስለ ዘይንፈልጦ ዘለና። ካብ ኣምላኽ ክንርሕቅ ከለና እንታይ እዩ ጸዊዕና? እንታይ ክንገብር ኢና ኣብዛ ዓለም መጺና ክንብል ከለና፣ እቲ ድሓስቦ ኣነ ኩለን ተን ዝደልየን ዝነበርኩ ኣይኮናን። ኣነ ናተይ ምርጫ እዚ፣ እግዚኣብሔር ምርጫ ኸኣ እዚአን፣ እዚአን። Thank you Lord. I accept ገይረዮ ሲ ሕጂ የሐጉሰኒ ኣሎ። በቲ ናተይ መንገዲ ይኸይድ ነይረ ተትኸውን ግን ንዓይ ምጠፋእኩ፣ ንሕብረተሰበይ እዚ ኣገልግሎት ሕጂ በዚ ንእሽተይ ዝገብሮ ዘለኹ እውን ኣይመገልገልኩን ማለት እዩ። So ኣብ ባህልና ንመለስ፣ ሃይማኖትና ንመለስ፣ ፍርሃት እግዚኣብሔር ንሓዝ። መጀመርታ እሱ ምስ ገበርና ኢና፣ ምስ ተረጋጋእና ከዓኒ ካይሰሳዕና፣ እዚኣ ኣለሃካ ድያ፣ እዚኣ ሎማዓንቲ ንገብራ ዘለና። ግቡእና ኩላህና እጃምና ንግበር። እቲ ገንዘብ ይመጽእ እዩ። ሓሳብ ድሕር ተፈላሊኻ፣ ትርጉሙ ድሕር ዘይፈለጥካዮ ግን ገንዘብ ዋላ ሃልዩካ ኮይኑ ዋላ ሓንቲ ትርጉም የብሉን። ሶ እዚ ሲ ንዓና ምልክት እዩ። ንሕና ጀነሬሽን እዚኣ ዘለና ከዓ ድሕር ቀልጢፍና እዛ ዝብላ ዘለኹ ዘይመከትናያ ጠፊኦም እዮም ደቅና። ያ? የቐንየልና ዶክተር ሰናይት። Pleasure. ሕቶ ገለ ከሎ? ሓሳብ ኣብ ዝበጽሕናዮ ነገር ወይ ሕቶ ወይ ርእይቶ ወይ ተወሳኺ ሓሳብ። ብዝኾነ እንታይ ርእይቶ ኣለና ኣነ፣ ዶክተር ሰናይት ምናልባት ኣብዚ ሕጂ ንገብሮ ዘለና ኣኼባሲ፣ ባዕላ ምናልባት ብዓቕምታታስ ክትሽፍኖ ትኽእል ኣይመስለንን። ሕጂ ከም ርእይቶ፣ ከም ርእይቶ ማለት እዩ፣ ከም ርእይቶ ተዓዘብትና ምናልባት ናይ ሓገዝ መድረኽ ተዝዳሎ እሞ፣ ነዚ ትምህርቲ ከዓ ደቂ ኩልና ስለ ዝኾኑ እዞም ቆልዑ ኢደይ ኢድና ኢልና፣ ክሳብቲ ዝለዓለ ደረጃ ክነብፅሖም ገለ ናይ ሓገዝ ኣጋጣሚታት ተዝፍጠር ዝብል ርእይቶ ኣለኒ ማለት እዩ። ኣለህኒ እንዶ። በዚ ኣጋጣሚ ከምዚ ሓውና ክብሎ ዝፀንሐ፣ ክሳብ ሕጂ፣ እዚ ቤት ትምህርቲ፣ ብናይ ዶክተር ሰናይት እዩ ተበጊሱ ዘሎ። ብምሉእኹም ኣብ ላይቭ ኣቲኹም ትከታተሉና ዘለኹም፣ ከምኡ እውን ብስራሕ ይኹን ብገለ ኣጋጣሚ ኣብ ላይቭ ዘየለኹም፣ ፖስት ክንገብረልኩም ኢና። ነዞም ትርእይዎም ዘለኹም ህፃናት ኣሕዋትና፣ ደቅና፣ በብዓቕምኹም፣ ንሓደ ተማሃራይ ይኹን ወይ እውን ናይ ዝኾነ ይኹን ሓገዝ ኣብ መላእ ዓለም ዘለኹም ኣሕዋትና፣ ኣቦታትና፣ ኣዴታትና፣ ዓዓቕምኹም ማለት እዩ። እዚ መደብ ናይ ሓገዝ መደብ ኣይኮንናን ኣቕሪብናዮ ዘለና። በዚ ኣጋጣሚ ንእግረ መንገድና ኢና ንነግረኩም ዘለና። እዞም ቆልዑ፣ ኣዝዮም ብሉፃት፣ ንፉዓት፣ ኦቲዝም እውን ከም ሕማም ዘይኮነ ብተፈጥሮኣዊ ዝመፅእ ምሳኻ ዝውለድ ነገር እዩ። ፅባሕ ንጎ ግን ከምዚ ዶክተር ሰናይት ክትብሎ ዝፀንሐት ዶክተራት፣ መምሃራን፣ ዓበይቲ ሳይንቲስቲክ ክኾኑ እዮም። ስለዚ ቴሌፎን ክንገድፈልኩም ኢና። ቅኒ ኢልና እውን ናይ ዝኾነ መደብ ናይ ምዝንጋዕ፣ ምስ ፋሚሊኦም፣ ምስቶም ቆልዑ፣ ምስ ዶክተር ሰናይት ክንገብርና፣ ግን ዝኾነ ይኹን ሰብ ኣብ መላእ ዓለም ዝርከብ ብዓቕሙ ማለት እዩ ናብ ዶክተር ሰናይት ይኹን ወይ እውን ናብቲ ናይ ቴሌፎን ፖስት ክንገብረልኩም ስለ ዝኾንና፣ ደዊልኩም ዓቕምኹም ክትሕግዙ በዚ ኣጋጣሚ ከም ኩሉ ግዜ ትገብርዎ ህዝቢ ኤርትራ፣ በዚ ኣጋጣሚ እንዳመስገንኩ ዓዓቕምና ማለት እዩ ነዞም ህፃናት ክንሕግዞም፣ ኣዴታቶም ከዓ ኣጆኽን ክንብለን በዚ ኣጋጣሚ ይላበወኩም። ዳንኤለይ፣ ጽቡቕ ሕቶ እያ፣ ክትምልሰልካ እያ ባዕላ መሰልና። I think ከመይ ኢኺ መስሪትክዮ እዚ? እንታይ ሓገዝ ረኺብኪ? ካብ ምንታይ ተበጊስኪ ሰሪሕክዮ? You know፣ ኣብ ዓዲ እንግሊዝ ሲ ኣኼባታት ንገብር ኢና ኩሉ ሻዕ። ደቅና ጠፍኡ ኣለዉ። እዚ ሕጂ ናይ ኦቲዝም ኣይኮነን። ኣብ ካራ፣ ብድራግ፣ ብጋንግ፣ ብዝኾነ ከዓ ብዙሕ ኣሎ ነገራት። ኣብ ዲፕሬሽን ደቅና ጠፍኡ ኣለዉ። እሞ ሰንተር ዘይንኸፍት፣ እሞ ሰንተር ዘይንኸፍት፣ ውይ፣ ሰንተር ዘይንኸፍት ክንብል ግዜ ይኸይድ ኣሎ። ገዛይ ክኸፍቶ ኢለ ኣብ ገዛይ እየ ዝወስዶም። እዚ ወደይ እንድዩ ክቐትልዎ ደልዮም፣ እንታይ ትገብርና? ንዕምፅዎም። ብሩኻት ቆልዑት ኣለውኒ፣ ዓራት ናይ ሂብና፣ ኣብ ገዛ እየ ዘእትዎም ማለት እዩ። And so ዋላ እቲ ናይ ADHD ድዩ፣ ዋላ ገለ፣ ዋላ እተን ኣዴታት ድዩ፣ ኣብ ገዛ እየን ኣምፅአን እንዳሓከምኩ ድየ፣ እንዳ ትሪትመንት እንዳሃብኩ ድየ። ሕጂ ኩሉ ሻዕ እቲ ሕልመይ እንታይ ነይሩ? ዋይ፣ ኣታ ኣምላኽ፣ ነዚኣሲ ከመይ ጌርና ነዕብያ? እዛ ተጀሚራ ዘላሲ ከመይ ጌርና ነዕብያ? መዓት ቆልዑት ነይሮም ዝሓገዝናዮም ኣብ 2017። ንመንግስቲ ይሰምዑ፣ ንገለ ይፈርሑ፣ ንገለ ይፈርሑ። ገዛና መፁ ግን ይቕየሩ። ሕጂ እቶም ፖሊስ ወይ እቶም ሶሻል ወርከር ዝመፁኒ፣ "እንታይ ክትገብሩሎም ዘለኺ?" ይብሉኒ። ወላ ሓንቲ፣ የኽብሮም፣ የዕልሎም፣ የብሎም። ሕጂ ባዕሎም እዮም ከማን ሓንቲ መዓልቲ እንታይ ይብሉኒ? "ኣንቲ" ይብሉኒ። "እዚ ኣብዚ ትገብርልና ዘለኽስ?" ኢሎምኒ። "ቤት ትምህርቲ ዘይትኸፍትልና?" ሓቅኹም እስከ ሽም ነውፅእ። ሽዓ እዚኣ ፖሊኔት ሽም ወፅያ ማለት እዩ። ሽዑ ንመንግስቲ እንግሊዝ ደዊለሎም፣ ገለ ግን ብስርሖም ዓብዩ። ግን ኩሉ ሻዕ ይሓስብ። ዋ፣ እዛ ኣብዚኣ ገዛ ዝገብራ ዘለኹስ ኣብ ዩጋንዳ፣ ኣብ ገለ ተንገብራ ኣፍሪቃ ፈቲነ፣ ዓዲ እንግሊዝ እውን ደልየ ክቡር እዩ። ዳሕራይ ንዩጋንዳ 2021 ኖቨምበር መፅእ ማለት እዩ። ንኬንያ እየ ከማን ሓሲበያ ነይረ። ዩጋንዳ ቁሩብ ናይ ተቐደም ስንባደ ስለ ዝነበረኒ፣ ዎ ኢለ ንኬንያ ሓሲበ፣ ንክልተ ሰሙን ትኬት ቆሪፀ፣ ሓሙሽተ ዘን ብጃማ ክዳን ሒዘ መፅየ። ያ፣ ኣርባዕተ መዓልቲ ኣብ ኬንያ ኣብኡ ክውድኦ፣ 10 መዓልቲ ከዓ ፋሚሊ እዚ ክርኢ። ምስ መፀኹ ኣብዚ ዩጋንዳ ምስ ረኣኹ እቲ ኩነታቱ፣ ፋሚሊ እውን፣ "ዋ፣ እንታይ ገዲሹ ክድኣኒ ንኬንያ ትኸዲ፣ ዩጋንዳ ዘይትገብርዮ?" ሕጂ በሉ መሬት ርኸቡለይ ይብሎም ንፋሚሊ። እሶም ከዓ ርኸቡለይ። እንታይ ኢኺ ግን ካበይ ክመፅእ እዚ ገንዘብ መሬት? ደሓን ኣርእኒ፣ ኣምላኽ ዝኣምኖ ኩሉ ዘለዎ እንድዩ። እንታይ ይሰኣኖ? ብቅዱስ ነገር ወይ ብቕኑዕ ነገር ድሕር ጀሚርካዮ ሓደ ነገር፣ እሞ ካበይ ክመፅእ ኢልከኒ፣ ካብ ኣምላኽ እንዳበልኩ እየ ዝኸይድ። So፣ ልክዕ ከዓ ካብ ኣምላኽ እየ መፅያ። እምበር ንብዙሓት እዞም ኣብ ፀጋታት ዘለዉ ሓቲተዮም፣ ሎምስ እዚኣ ናይ ኦቲዝም ትበሃል ግን ደሓን ካልእ ትምህርቲ ድሕሪ ኢልክና፣ እወ፣ እዛ ናይ ኦቲዝም ግን ትትረፈኪ። ኦይ፣ ንስኻትኩም ሲ ደሓን በሉ። ደሓን ባዕለይ ድሕሪ መዓልታዊ በቃ እንዳመጻኹ ገዛ ደሊ። ሓንቲ መሓዛይ ነይራ፣ ንዕናይ ገዛ ክንደሊ ኢና ብላ ብእምነት። መሳኪን እቶም ደለልቲ ከዓኒ ናይ ሓቂ ዝመስሎም፣ ከምዚ ገንዘብ ዘለኒ ገለ እዩ ዝመስሎም። ሕጂ እዚኣ ክላስሩም ኣብዚኣ ክትከውን እያ፣ እዚኣ ከምዚኣ ክትከውን እያ፣ እዚኣ ከምዚኣ ክትከውን እያ ይብል። ዳሕራይ ናይ ኣምላኽ ከምታ እምነተይ ከኣ ገይሩለይ። ኣብ ሓደ ኢንተርኔት ካፌ ኮፍ ኢለ ኢንተርኔት እንዳተጠቐምኩ ሓደ ሓውና መጺኡ፣ "ኣነ እየ ዝፈልጠኪ፣ ንስኺ ትፈልጥኒን ኢኺ" ይብለኒ። "እንታይ ዕላማ ኣለኪ? ንሕና እቲ ገንዘብ ኣለና። እንታይ ዕላማ ኣለኪ ንስኺ ንኸምዚ?" ሕጂ ገሪምኒ። ዋ፣ መን ድዩ፣ መን ኣማኺርዎ? ዊንካስ፣ ዳሕራይ ግን ኣምላኽ ከኣ ኩሉ ይከኣለካ ኢለ። ሽዑ ገዛ ረኺብኪ ኢለኒ። እወ፣ ንእሽተይ ኣብዚ ረኺብና ኣለና፣ ሕጂ ዲፖዚት ንደሊ ኣለና፣ ገለ መለ ኢለዮ። እሞ ከይደለኽዮ ከለኽስ ሓንቲ ገዛ ኣላ ኢሉ ንመሓዝኡ ጽውዖ። ብዓቢኡ ተኪኤ ኢንተርቪው ክግበር እዩ ዘለዎ። ንተኪኤ ሓውና ይዕድሞ እሞ ገዛ ኣላህኒ እንዶ ትካረ ይብለኒ። ንሱ ኸዓ መስኪናይ ገንዘብ ዘለኒ እዩ መሲልዎ። መጺኡ፣ "ጽብቕቲ" ኢለዮ። "ክንደይ ኢኻ ተካርያ ዘለኻ?" ኢለዮ። "3000 ዶላር ኣብ ወርሒ።" "ውይ፣ የብለይን ክንድኡስ።" "ክንደይ ደኣ ባጀትኪ?" "2000።" "ንሳ ከማን ብሓገዝ ክትርከብ ዘለዋ" ኢለዮ። ኣምላኽ ናይ ሓቂ ብሩኽ ሰብኣይ። ድሕሪ ጸኒሑ እሞ ደሓን ንጁባ ከይደ ክሓተልኪ እየ ገለ መለ ኢሉኒ። በል ንጁባ ድሕሪ ትኸይድ ኣለኻ ከኣ ፈርም በል ኢለዮ። ኣይድያ እንዳወሰዱ እዞም ገንዘብ ዘለዎም ከኣ ንገንዘብ ኣለዎ ኢሎም ከኣ ካይባላሽዉ። ሕራይ ደሓን ፈሪምለይ። ክንደይ ከ ገንዘብ ኣለኪ ክተእትውሉ? የብለይን እንድየ ዝብለካ ዘለኹ። እታ ገዛ ኣብ ዓዲ እንግሊዝ ዘላ ንዓኣ ክሸጣ ሓሲበ ነይረ። ንዓኣ ሸይጠ ናብዚ ክምስርት። ግን ሰለስተ ደቀይ ከኣ ኣብኡ ኣለዉ ኮፍ ኢሎም። ኣብዚ እዋን እዚ ደገ ተወሊዶም ዓብዮም ቆልዑት ደገ ደገ እዮም ዝብሉ እምበር ኣብ ገዝኦም ኮፍ ኢሎም ተሓቒፎም ተኣምር እዩ። ሶ ተሓቒፎምለይ ብሓንሳእ ኣብ ገዛ ኮፍ ኢሎም ሓላፍነቶም እንዳወሰዱን ገለንሲ ከመይ ገይረ ሕጂ ክሓድጎም? ጥምት ኣቢሉኒ። ወይ ገዛይ ገዛኺ ኢሉኒ ሽዑ። ተጠቐመሉ ኢሉኒ። ዋ፣ እሞ ክነመሓይሾ ከ ኣለና ብዙሕ ነገራት ገለ ኢለዮ። እስኪ ክንደሊ ኢና እሞ ኢንቨስተርስ ገለ ኢሉ። ኣብ መጠረሽታ ግን ባዕሉ፣ ደሓን ኣነ ክኣቱ እየ ኣብኡ ኢንቨስት ክገብር እየ ገለ ኢሉና። ብኸምኡ ጀሚርና። But of course እኹል ኣይኮነን። ቢኮዝ ዋላ ሕጂ እቲኣ ሰከንድ ፌዝ ኩሉ ፍሪስናዮ፣ እቲ መሐንበሲ ክንገብረሎም፣ እቲ ሃይድሮቴራፒ ክንገብረሎም፣ እቲ ናይ ማሳጅ ክንገብረሎም፣ እቲ ፊዚዮቴራፒ፣ ኤክስትራ ክላስስ ክንገብር የለን ገንዘብ። ጠጠው ኢልና ኣብዚኣ ፈርስት ፌዝ ኣለና ማለት እዩ። ኦኬ፣ እታ ፈርስት ፌዝ ከኣ ንጀምራ እስከ። ተጀሚራ ኸ? ኣብታ ኣምላኽ ጀሚርካያ ኣለኻ ክትፍጽማ ኢኻ። ብእምነት እያ ኩላ። እዞም ቆልዑት እዚኦም ኩሉ እዚ ቴራፒስ ከድልዮም ከ ክንደይ ክኸውን? ተዋሓደ 1000 ዶላር ኣብ ወርሒ። ስፔሻሊ እቶም ዕብይ ኢሎም ዘለዉ ብሕጂ ጉያ ጉያ ኢና ንብል ዘለና። ግዜኦም ከይከይድ። ውሑድ እዩ። ክትሓስቦ ከለኻ እቲ 1000 ዶላር እብል እቲ ሰብ እምበር ክንደይ የጥፍእ ኣሎ ኣብ ደገ። ንሓደ ቆልዓ 1000 ዶላር። የስ፣ ኣብ ወርሒ። ኩሉ እቲ ግቡኡ ክንገብረሉ ድሕር ኮይና። ዳሕራይ እንዳተመሓየሸ ምስ ከደ እቲ ቆልዓ እንዳጉደልካሉ ኢኻ ትኸይድ እኮ። ቢኮዝ ሕጂ ኣብ ኖርማላይዜሽን ኢኻ ትእትዎ ዘለኻ ማለት እዩ። እሱ ከማን እንዳወሓደ፣ ቢኮዝ ኩሉ ክትገብረሉ ድሕር ኮይንካ፣ ብዙሓት ኣለዋ። ስፒች ቴራፒ ደኣ ክንደይ ገይረሉ እንደ ዝወደይ ዘይሰርሐለ ይብለካ። ያ፣ ስፒች ቴራፒ በይኑ ኣይሰርሕን እዩ። ኦኪፔሽናል ቴራፒ ክትገብረሉ ኣለካ፣ ኒውትሪሽን ክትገብረሉ ኣለካ፣ ቤት ትምህርቲ ምስ ኣቑሑቱ ተዳልዩ ክትገብረሉ ኣለካ፣ ኣላይት ክትገብረሉ ኣለካ፣ መምህር ክትገብረሉ ኣለካ፣ ፉል ኣሰስመንት ከድልዮ እዩ። ካልእ ካልእ እውን ከምኡታት። And then ኣብቲ ቪታሚናት ምውሳድ፣ ኣብቲ ኣሽሙ፣ እቲ ቪታሚናት ባዕሉ ክቡር እዩ። ድሕሪ እዚ ኩሉ እዚ የማልኣኻሉ ኸ? ፍርቂ ፍርቂ እዩ ዝኸውን ዘሎ ማለት እዩ። So, why not? ካባናስ ኣይትተርፍን እያ። ብቐዳማይ ናይዚ ናይ ቀዳም ክላብ ክንጅምር ኣለና ኢልና በዓል ጃዮ ሪኮርድ ገይሮምሲ፣ I think ስጋዕ ሕጂ እቲ ቪወርሺፕ ክንደይ እዩ ዘሎ? 145 ድዩ 46 ሽሕ? ኣብ ሼርስ ከ ክንደይ ኣሎ? 6000 ድዩ ገለ? ሕጂ ንዕኡ ክሪኦ ከለኹ ዋይ ፈትዮሞ፣ እቲ ሰማዒስ ፈትይዎ ኣሎ። ኣብ ላይክስ ገለ ከዓ 3000ን ገለን። ኦኬ፣ ዋ፣ ካብዚኦም ኮይና ሓልፍ ኒና። 10 ዶላር ድሕር ደኣ 145 ሰብ 10 ዶላር ኣዋፂኡስ እኹል ንዓመት እቲ ግቡእና ክንገብረሉ ንኽእል። እቲ ናይ ዓለም ነገር ግምጥልሽ ዘሎ ዋላ ብናይ ዩናይትድ ኔሽን ዋላ ኣብቲ ሕብረተሰብና ከማን ኣለዉ ወለዲ ኣነ ዝሰማዕኹም እሞ ዋላ ተለቂሕና ተገበርናዮ ከማንሲ እቶም ንልቅሓሎም ዘለናስ ኦቲዝም ደኣ ለውጢ የምጽእ ድዩ እሞ ስቕ ኢልና ኢና ገንዘብና ንህብ ዘለና ከዓ ዝብሉ ከዓ መዓት ኣለዉ። ሶ ዋላ እቶም ወለዲ ባዕሎምሲ ኣይኣምኑሉን እዮም ዘለዉ። ለውጥታት ክትገብረሉ ከም ዝኾንካ ኣብ ብፍሉይነት ኣብ ናይ ዓለምና ከገልግሉና ከም ዝኽእሉ እዞም ቆልዑት ብሉፃት ክኾኑ ከም ዝኽእሉ ሕጂ ኩሉ ግምጥልሽ እዩ። ዋላ ናብ ቻሪቲስ ከይድካ ገንዘብ ሃቡና ክትብል ከለኻ እሞ ምስክርነት ኣርእየና ብሉኻ። ን2 ዓመት ኣትሊስት እዚ ቆልዓ እዚ ከምዚ ነይሩ፣ ሕጂ ከምዚ ገብር ኣሎ፣ ከምዚ ገብር ኣሎ፣ ይመሓየሽ ኣሎ ኢልካ ከተብል። እሞ እቲ ገንዘብ ደኣ ከበይ ይመጽእ ንዕኡ ክትገብር ከ? ዳሕራይ እኮ ኩላ ሰብ ሕራይ ሕራይ ክትብል እኮ፣ ግን እቲ መጀመርታ ለውጥታት ክርኢ ኣለዎ፣ እቲ ሰብ ተስፋ ክገብር ኣለዎ። And that's why ተማዊትና ኣነ እስካ ሕጂ ኣብዚ ክላስሩም እየ ዝድቅስ። እተን ብጃማይ ሎም መዓንቲ እዘን መምሃራን ኩለን ክሓቕፋ ንውዒለን ክዳን ኣስፍየ። You know፣ እተን ሓሙሽተ ብጃማይ ትሓፅብ ኣብ ክላስ ኢና ንድቅስ ዘለና። ኣይ፣ ተማዊትና እታ ትካል ዋላ ምኽፋታሲ፣ ነቲ ሰብ ተስፋ ይህቦ እዩ። ኣትሊስት ትካል ከማን ኣለና ዝብል። ሓን ዋላ ባዕለይ ጃንዋሪ ባዕለይ ምሂረ ወርሒ ሙሉእ። ወይ ገንዘብ ስለ ዘይነበረ ንመምሃራን ክንከፍል። ሕራይ ዝመፃ ቮለንቲየር ክትገብራ ትኽእል ዲኻ? ብቮለንቲየር ኢና እንዳመሃርኩ እውን ብቮለንቲየር ኢና ነካይዶ ዘለና። ንምንቲ ምንታይ ከ? 10 ዶላር ሲ ኣብ በዓል ዓዲ እንግሊዝ ኮነ ሓንቲ ቡን ኢና። እንዳ ሻሂ ኸይድካስ ንዓኻ ኢኻ ተጥፍኣ። ሶ፣ ተጀሚሩ ስለ ዘሎ፣ ዋላ ከማን፣ ዋላ the worst case scenario ንበል፣ ዋላ ለውጢ ኣይምፃእ ከማን ሲ ኣበይ ኢና ክንድርብዮም እዞም ቆልዑት እዚኦም? ንለውጢ ኢልካ ዘይኮነስ ዋላ ነቶም ቆልዑት። ነቶም ቆልዑት ከ ኣበይ ኢና ክንድርብዮም? ነቶም ወለዲ ኸ ክንደይ ሓዳር ድዩ ዝፋትሑ ዘለዉ? ያ? ክንደይ ቆልዑት ድዮም ኣብቲ ገዛ ኣብ ዲፕሬሽን ዝኣትዉ ዘለዉ ፋሚሊታት ማለት እዩ? ሶ፣ እዚኣ ሲ፣ ካባና ዘይትሓልፍ እያ። እቲ ኣዌርነስ፣ እቲ ንህለ ሕጂ ኩሉ ጀሚርና ኣለና። ሕጂ ከዓኒ ዋላ እዞም ስድራ ዝመፁ ዘለዉ ሕጂ ዋላ ንኣላይት ዶ ትኸፍሉ ጥራሕ ዝብል። ሓንቲ ኣላይት ንሓደ ቆልዓ ስለ ዝኾነት። ዋላ ቴክኒካል ስኪልስ ኣይሃልወክን እየ ዝብለን። ርህራሄ፣ ርህሩህ ልቢ ኣለክን ዶ? እወ። ኣምላኽ ትፈርሃ ዲኽን? እወ። እቲ ካልእ ክንምህረክን ንኽእል ኢና። ሕጂ ግን ኣፍቅሮኦም እዞም ቆልዑት። ኣላማምድኦም፣ ኣረጋግኦም፣ ይእመኑና። ኣብቲ ናትና ዓለም ክነምፅኦም እንድሕር ንደሊ ኣለና እዞም ቆልዑት እዚኦም ክፈልጡና ኣሎ፣ you know፣ ጃጅ ከም ነይገብሮም፣ ከም ነይንፈርዶም፣ ከም ንፈትዎም፣ ኣክሰፕት ጌርናዮም ከም ዘለና ከምዚ ገይሮም እዮም ዘንብቡኻ። ያ? ሶ፣ at the moment፣ እዘን ሓንቲ ሴሜስተር እቶም ኖርማል ቆልዑት ከም ስርዓት ትምህርቲ፣ ስሩዕ ትምህርቲ ኣለዎም። እቲ ስሩዕ ትምህርቲ ዝበሃል ከማን በቲ ዝምባለ ናይቶም ቆልዑት ኢና ንምህሮም። So that's why እቲ ሞንተሶሪ ፊሎሶፊ ንብሎ፣ ንኩሉ ዝጥርንፍ እዩ። ስፔሻል ኒድስ ጥራሕ ኢልና ኣይኮነና። ሕጂ እቶም ቴራፒስት ክመፁ ከለዉ ብጣዕሚ እዮም ዝሕጎሱ። እዚ ኩሉ እቲ ቁሕት ኣለኩም፣ ንሕና ኣብቲ ክሊኒክ ዘለና ብልና። ያ፣ እቶም ኖርማል ቆልዑት እውን ብኸመይ ኢና ንምህሮም? እቲ ኖርማል ኣይፈትዋን እየ፣ ኒውሮዳይቨርስ፣ ኒውሮቲፒካል ኢና ንብሎም። ሶ፣ ብኩሉ ሲ ንምንታይ ምንታይ ነጥፍኦ ኣለና እንዲና ገንዘብ ምስቲ በዝሒ እሞ ማን ድሕር ደኣ ቪው ገይሮም ሲ ሼር ገብሩ ኣለዉ፣ ላይክ ገብሩ ኣለዉ። ኦኬ፣ ሕጂ ኸዓ ኣብታ ሊንክ ናይ ጎፋንድሚ እስከ 10 ዶላር ከዓኒ ካብቶም ሚእትን ገለን ኣርባዓን ገለን ሽሕ ትብሉ ዘለኹም ድሕር ጌርናዮ we can። ናብዚ ጥራሕ ጠቒምና ከይኮናስ ጽባሕ ንጎ ንኤርትራ ኣማዕቢልናስ፣ ብዙሓት እውን ካብ ሕጂ ይመፁ ኣለዉ። ግን ኣበይ ኢና ክነእትዎም? ካብ ኤውሮጳ ካብ ገለ ንመፅእ ኣለና ይብሉ ኣለዉ። ኦኬ፣ ኣኮሞዴሽን የድልዮም። ብኩሉ ኩሉ እዚ ሲ እዚኣስ ናህና ኢልና ክንሕዛ ኣለና። ያ። ሰናይት ይቐኒልና። ከምዚ ዶክተር ሰናይት ክትብለኩም ዝጸንሐት ንዝኾነ ይኹን ነገር ንለውጢ ከምጽእ ኢልካ ዘይኮንካስ ነቲ ሰብ እውን ተፈጢሩ ክነብር ስለ ዘለዎ፣ ዓዓቕምና ብዙሕ ሰብ ካብ ዝተፈላለየ ዓለማት ናብ ዩጋንዳ፣ ብዙሕ ነገራት ፋሚልና ክንርኢ፣ ክንዛወር፣ መርዓ ክንገብር ካብ በዓል ካናዳ፣ ካብ በዓል ኣሜሪካ፣ ካብ ኤውሮጳ ንመጽእ ኢና። ግን ሰኣን ኣፍልጦ፣ ከምዚ ንዓይ ሰባት ረኺቦም ኣነ እውን ክመጽእ ደልየ ነይረ። ከዓ ዝሕብሩኒ ሰባት ረኺበ መጽየ ዘለኹ። ንስኻትኩም እውን ብዘይ ምፍላጥኩም ናብዚ ቦታ ኣይትበጽሑን ኣለኩም። ስለዚ ከምዚ ትርእዩና ዘለኹም እዚ ቦታ ኣብ ካምፓላ እዩ ዝርከብ። ዝኾነ ይኹን ኣጋጣሚ ናብዚ ቦታ ክትበጽሑ ይዕድመኩም። ዓቕምኹም ከኣ ነዞም ህጻናት ክዘናግዑ ኢልኩም መጺኹም ናይ ሓንቲ ሰዓት ይኹን ናይ ፍርቂ ሰዓት መጺኹም ክትበጽሕዎም፣ ከምኡ እውን ዓቕምኹም ክትሕግዝዎም ኣብ ጎፋንድሚ ክንከፍት ኢና። ኣብኡ እውን ከምዚ ዶክተር ሰናይት ክትብለኩም ዝጸንሐት 10 ዶላር ናይ ሻሂና ንሰትያ ኢና። ብዝሕቲ ክትከውን ትኽእል እያ ንኻልእ ሰብ። ነቲ ዓቕሚ ዘለዎ ሰብ ግን 10 ዶላር ኣብታ ጎፋንድሚ ኣቲና ዓቕምና ክንሕግዝ ይምሕጸነኩም። ሕጂ ድማ ናብ ሕቶታት ክምለስ እየ። ጓል ኣንስተይቲ መን ኣሎ ክትሓትት ትደሊ? መጀመርታ እዚ መደብ ብምቕራብኩም ብጣዕሚ የመስግን። ሆፕፉሊ ኣብቲ ጽቡቕ ደረጃ በጺሑ ክትዕወቱ ከኣ ተስፋ ንገብር። ኣነ እንታይ ክብል ደልየ፣ ዝበዝሓ ከምዚ ቤተሰብ ተበግሶ ዝወሰደ ብሰንኪ ወዲ እዩ። ሕጂ ኩለን ውላደን ከምኡ ካብቲ ፐርሰናሊ ከምዚ ብሕማቕ ጠባይ ዘለዎ ገለ እዩ። ግን ላይክ ከምዚ ጉድለት ከም ዘለዎ ወይ ከምዚ ከመይ ገይረ ክገልጾ እዩ? ብሕማቕ ኣይኮነን። ቢሄቪየር። ያ፣ ኣብ ከምኡ ምዃኑ ዝበዝሕ ኣይፈልጥን። ሕጂ እዚኣ እታ ንቕሓት ናይ ቀዳመይቲ እታ ንቕሓት ምህላዋ ብጣዕሚ ጽቡቕ፣ ነመስግነክን። And ሆፕፉሊ ኣብቲ ዝድለ ተዓዊትና ክንሪኦ፣ እቲ ለውጢ ኣብ ደቅና ድዩ ኣብ ኣሕዋትና ክንሪኦ ተስፋ እገብር። Thank you. ብኸመይ ትኣልዮ ወይ እውን ትሕልፍዮ ጸገማት? እንታይ ዓይነት ነገራት ይመጸኪ? ከምዚ ትብልዮ ዝጸናሕክስ ብዙሕ ሰብ ኣይድግፈካን። እስኪ እቲ ወጺእኺ ትብልዮ ዘለኹስ ዋላ ሓንቲ ንስኺ ፕራውድ ኢኺ ብዛዕባ ወድኺ፣ ተቐቢልክዮ ጽቡቕ ወጺእኽስ። ዘጋጥመኪ ነገራት ነተን ኣብ ከምኡ ዝነብራ ደቂ ኣንስትዮ ሒዘንኦም ዝሕባኣ ዋላ ሓንቲ ነገር ከም ዘይኮነ ድማ እንታይ ክትብልየን ትደልዪ? ቀዳማይ ከምዚ ብዙሕ ዘሎ ሰብ ገነን ኣይኮነን። ብዙሓት ኢና ዘለና። ብሕማቕ ዘይኮነ ፍሉይ ነገር ጥራሕ እዩ። ሰብ ፍሉይነቶም ከማን እቲ ብልጫታቶም እዩ በዝሕ። ካብ ምስ ሕጂ ወደይ ምስ ምዕባይ ኣለዎ፣ ካልኦት ቆልዑ ክፃወት ከሎ ሲ ኣብቲ ዘገድስ ነገራት እዩ ዘስተውዕል። ብዙሕ ብልጫታት ኣሎ። ሕጂ ካብ ኣብቲ ሕማቕ እቲ ቀንዲ ኣብቲ ጽቡቕ ነገራት ከነስተውዕል ኣለና። ብዙሕ ሰብ ዝኾነ ቆልዓ ይበኪ፣ ዝኾነ ገሊኦም ብብቕዓት ክገልጾ ክዛረብ ኣብ ዘይክእለሉ ደረጃ። So ከይተጨነቐ እቲ ዘድልዮ ከምዚ ኣመጋግባ ብፍላይ ዶክተር ሰናይት ትገልጽ ናይ መግቢ ኩሉ ነገር እቲ ዘድልዮም ነገራት ብኡ መሰረት ተኣሊናዮ። ኣነ ሕጂ ወዲ 2 ዓመት ከሎ እየ ጠርጢረ። ኣብ ሳይኮሎጂ ቁሩብ በቲ ናይ ትምህርቲ ገለ ዘይተማሃርክዎ ኣይዘንበብክዎ ነይሩ። ዘፍርሶ ከዓ ኩነታት ነቲ ኦቲስቲክ ቆልዓ ተባሂሉ ዘፍርሶ ነገራት ከዓ ይህሉ። ተጠራጢረ ኣብ ወዲ የብሉን ወይ እቲ ስቴጅ ከዓ ይህሉ ኸውን እቲ ደረጃ ናይ ኦቲስቲክ ኢለ ሓሲበ ኣብ ኣመጋግባ ለውጢ ገይረ። ከምዚ ምስ መን ግዜ የጥፍእ፣ እንታይ ዓይነት መፃወቲ ይህቦ፣ እንታይ ቪድዮስ የርእዮ፣ ገለ መለ ምስ ቀየርኩ ንሱ ብዙሕ ለውጢ ርእየ። ሕጂ ሶሻል ኮይኑ ምስ ሰብ ክፃወት ዋላ ዝደልዮ ነገራት ክገልፅ ጀሚሩ። ኣፍልጦ፣ ቀንዲ እቲ ኣፍልጦ እያ። መልሲ ናባኻ። ናይቲ ኣመጋግባ፣ እንታይ ዓይነት ኣመጋግባ ምምጋብ ኣለዎ? ሓቲታትላ። ኣውራ እቲ ናይ ትካል ምድላይ፣ እቲ ዝበዝሕ ግዜ ወለዲ ክድውሉለይ ከለዉ ኣብቲ ናይ ኣመጋግባ እንድዩ። ሕጂ እቲ ትካል ምህላውና ንሱ እዩ ዝጠቅም። ኣስፋ ክሽነ ኣለና፣ እታ ናይ ቀዳም ቀዳም ክላብ ጀሚርናዮ ዘለና እውን ወርክሾፕስ ንክንገብር ኣብቲ ክሽነ ኣቲኻ እውን ምስተን ኣዴታት ፕራክቲስ ዝገብራሉ። ኣብዚ ከዓ እቶም ቆልዑት እንዳተፃወቱ እንዳተዘናግዑ ከዓኒ እንዳጠዓምዎ እቲ ምግብታት ገለ። ሕጂ እቲ ትምህርቲ ባዕሉ እቲ ሶኒ ስጋዕ ዓርቢ ንገብሮ ንከታተል ኢና። ካብቲ ድስቲ ከይተረፈ ኢና ንከታተል። ካብቶም ኖርማል ቆልዑት ዝነበሩ ከሲሶምና ነይሮም ሓደ እዋን፣ "ኣብዚ ቦታ ባኒ የለ፣ ገለ የለ፣ ገለ የለ" ዝብሉ፣ ግን ለሚዶሞ። ራይት? ሶ ከም ቤት ትምህርቲ ደረጃ እውን ናይ ብሓቂ ካብቶም ነቲ ኦቲዝም ጥራሕ ቆልዑት ዘይኮነስ ኩለን መምሃራንን ብኩላህና ኣብዚ ዘለናስ ንከታተሎ ኢና ማለት እዩ። ሶ እቲ ትካል ምህላው እዚ ዝጠቕመና፣ ቢኮዝ መፂኻ ካብ ብስልኪ ከምዚ ግበራ፣ ከምዚ ግበራ፣ ከምዚ ግበራ ንብል፣ መፂኻ ሰሪሕካ ባዕልኻ ኮፍ ኢልካ ክትበልዕ ከለኻ፣ ኣብ ገዛኻ ከይድካ ክትደግሞ ከለኻ እቲ ኮንፊደንስ ህበካ። ነናቱ እቲ ሰብ ከዓ ክምህዝ ይጅምር። You know, so እሱ እቲ ቀንዲ። ካልኣይ እቲ ጎፋንድሚ እውን ከምኡ እየ ዝብል ዘለኹ። ብዙሓቶም ሰብ ቪታሚናት የድልየኩም እዩ ገለ ክንብሎም ከለና ይኸብሮም ስለ ዝኾነ ጠጠው ይብል። ሕጂ ዋላ ድገዝእዎ ዋላ ይሃልዉ ከማና በዓል ኤሮጳ ምስቲ ግዜ ትምህርቲ ዝውዕልዎ እቶም ቆልዑት ብጣዕሚ ፋሲ ስለ ዝኾኑ እዞም ቆልዑት እዚኦም እንዳጨነው፣ ወይ ነቶም ግዱ ክትጥንቅጥ ዓቢ ስራሕ እዩ። እቲ ዝዓበየ ስራሕ ኣብ ኣመጋግባ እዩ። ሕጂ ዋላ ነቲ ቪታሚናት ንክትቦም ከማን እሞ ትምህርቲ እንዲ ዝውዕል ኮይኑ እሞ እቶም ትምህርቲ ሕራይ የብሉንን እዮም ገለ ዝብሉኻ። ኣብዚ ከዓ እንታይ ኢና ንብል ዘለና? ብዓቢኡ ንሕና ኣለና። እቶም ቆልዑት ናብዚ ክመሃሩ ከለዉ ባዕልና ክንከታተሎም ኢና። እቲ ቪታሚናት እቲ ግቡእ ባዕልና ክንቦም ኢና። ኣብ ገዛ ከዓ ክቅፅሉሎም ኢኹም ማለት እዩ። ሕጂ ኩላ እታ ዋን ስቶፕ ሾፕ ንብላሲ ኣይትመቃቐልን ኢኻ ዘለኻ። እቲ ዝበዝሕ ዋይ እሞ ትምህርቲ ከምዚ እንዲዮም ዝብሉኒ፣ ዋይ እሞ ከምዚ እንዲ፣ ዋይ እሞ ዋላ እንዳደለየት ወላዲ እቲ ስራሕ ይጎፍሐሉ። ሕጂ እታ ትካል ምኽፋታ እዚኣ እታ ዝበለፅ። ዋላ ነዞም ኣብ ወፃኢ ዘለዉ ንክመፁ ንሓደ 6 ወርሒ ዓመት ምፁና ኢና ንብል ዘለና። ኣብዚ ተለማሚዶም ኩሉ ቢሎም እቲ ኣድቮካሲ፣ ስቲል ኣድቮካሲ ይገብር እየ። ብዙም ጌርና እቶም ቤት ትምህርትታት ንረኽቦም ኢና። ግን ኣብዚ መሰል ኣለካ። ስጋዕ እቲ ቆልዓ ኣብ ናይ መንግስቲ ኢድ ስጋዕ ዘይኣተወ ወደይ ወይ ጓለይ ኣብ ኣፍሪቃ ከይደ ን6 ወርሒ ወይ ንዓመት ከብል እየ ድሕር ኢልካስ ድኽልክለካ ሰብ የለን። ግን መብዛሕትኡ እቲ ሕብረተሰብና ኣብ ወፃኢ ዘሎ እውን ካብ መንግስቲ ስለ ዝፅበይ ክፍሊቱን ገሊኡን ከዓኒ ኣብኡ ሕጂ እቲ ኣዋፂእካ ክትድግፎ ትኽእል። ኣጆኻ እሞ 100 ዶላር ውሒዳካ ድሕር ደይከፈሉኻ መንግስትስ ብዓብዩ እቲ ቆልዓ ትኸስቦ ኣለኻ እንዶ። ምፁ ደሓን እሞኒ እታ ግቡእኹም ክፈሉ፣ እቲ ሕብረተሰብካ ከመይ ገይሩ ባክ ክገብሮ ንዕኡ። So that ኣዕሪፎም ድዮም፣ ተማሂሮም ድዮም፣ ዳያግኖሲስ ገይሮም ድዮም፣ ኩሉ እዚ ገይሮም ከዓ ይምለሱ ንሃገሮም። So ብብዙሕ እዩ እቲ ቻለንጀስ ኣብ ሕብረተሰብና ዘሎ። በቲ ዋ እሞ ገንዘብና ጠጠው ከብሉልና እንዲዮም ድሕር ከይድና ገለ ብሉኻ ደሓን። ከመይ ጌርና እዚ ሕጂ ንፈትሖ ብሓንሳእ ኮይንና? ንሕና ኢና እኮ ንሓምቕ ዘለና። ኣብዚ ኣብ ሽግር፣ ኣብ ውግእ፣ ኣብ ገለ ክኸውን ከሎ ገንዘብ ወፅእ፣ ሰብ ሰማማዕ እዩ። ኣብዚ ማሕበራዊ ጉዳይ ግን ፈፂምና፣ ፈፂምና ሓሚቕና ኣለና። And ህዳውያን ብኡ እዮም ዝዕወቱ። ከም ስርዓት እዮም ዝተሓባበሩ። ሂንዳውያን ከምኡ እዮም፣ ቻይናውያን ከምኡ እዮም። ከም ኤርትራውያን ግን ኣብ ቅድድም ንኣቱ፣ ዝተበቀነ ካበይ ክበልፅ ክበሃል ከመይ፣ ግን ፅባሕ ንጎስ እታ ኤርትራዊነት ዝበሃል ሲ ሰብ እያ፣ ሃገር ኣይኮነትን። ብዘይ ሰብ ሃገር የለን። So እንታይ ሒዝና ኢና ደቅና? እዞም ድሕር ዝበዝሑ ሕጂ ብዓለም ስታቲስቲክስ እንታይ ዝበሃል ዘሎ? ቀደም ቅድሚ 10 ገለ መለ ዓመት 1 ካብ 100 ኦቲዝም ይሕዞ ኣሎ ተባሂሉ። ሕጂ 1 ኣብ 36 በፂሑ ኣሎ። ኖ? ሓንቲ ደብ ቀዳማይ ደው ኢላ ሰለስተ ደቃ ብሓንሳብ። So እንዳበዝሐ እዩ ዝኸሉ። ፅባሕ ንግሆ ተዋሲቦም ተመሪዖም ከ እንታይ እዮም ክወልዱ? ኣበይ ኢና? You know፣ ቁሩብ ክንሓስብ ኣለና። እንታይ ኢና ንገብር ዘለና? እዚ ኩሉ ሸበድ በድ በድ ንሰርሕ ንእቱ ገንዘብ እንታይ ክጠቕመና? ኣብቲ ሰብ ወይ ናብቲ ሂውማን ሪሶርስ ትበሃል ድሕር ዘየእተናዮ እቲ ገንዘብና። You know, that's why ብዩናይትድ ኔሽን ደረጃ እቲ ኮርፖሬት ሶሻል ሪስፖንሲቢሊቲ ዝበሃል ቢዝነስስ ድሕር ደኣኒ ንቻሪቲ ሂበን ወይ ንከምዚ ሰናይ ነገር ድሕር ሂበንሲ፣ ካብ ታክስ ወይ ካብ ናይ ገቨርንመንት ታክስ የጉድሉሎም እዮም። ኣብ ኣፍሪቃ ከምኡ የለን። So ስጋዕ ከምኡ ዝገብሩ ኸ ብኻልእ ኸ ሕዙ ኸ እዮም። Of course። So እቲ ደቆም ናቶም፣ እቶም ደቅና ናቶም ምዃኖም ከዓ ዋላ ደኣ ቻሪቲ ከፊትካ ትግበር እምበር ስቲል እታ ሲስተም ከምዚኣ ኢኻ ጥውይውይ ኢኻ ትብል። ኣብዚ ኣፍሪቃ ዘለና ግን ኣይትሓልፍን እያ። ካብዞም ቪወርስ ናይ ብቐዳማይ እዚ ኣይትሓልፍን እያ እዚኣ። Yeah, that's all I'm saying። እቲ ላይክ ኢልካ ሰሙን ሰሙን ወፂና ንምህር ኣለና on ፌስቡክ ላይቭ። እንታይ እሞ ክዓብስ? ላይክ ሂብካኒ ኣብ ፈቲኻዮ እቲ ዝዛረቦ ዘለኹ ድሕር ብተግባር፣ ኦኬ፣ ከምታ ላይክ ገይረ ዘለኹ፣ ከምታ ቪው ገይረ ዘለኹ፣ ከምታ ተማሂረላ ዘለኹስ፣ ንህላ ከዓ ናተይ 10 ዶላር ድሕር ዘይብለኒ ኮይኑ ኣይጠቕመናን እዩ። You know? ከምዚ ክትሰምዕዋ ዝጸናሕኩም ዶክተር ሰናይት ኣብዚሕልኩም ክኸውን ይኽእል እዩ። ደጋጊመ ግን ዓዓቕምና ማለት እዩ። እዚ ቤት ትምህርቲ ንኽዓቢ፣ እቶም ህጻናት እውን ዝደልይዎ ነገራት ንኽረኽቡ ዓዓቕምና ክንሕግዝ ደጊመ ክነግረኩም ዝደሊ። ሕጂ እውን ካብ ኣጋይሽና ሰላም፣ ከመይ ውዒልኩም? እግዚኣብሔር ይመስገን። ፍሬንድ፣ ጎረቤት ድማ ኣዎ። ኣብዚ ገዛ ስለ ዝኾንኩ እየ ንእሽተይ ክዛረብ ገይረ። ኣብዚ ሪሰንትሊ ሓንቲ ዝፈልጣ ሰብ ኣብ ስዊድን እያ ዘለስ ከምኡ ዓይነት ኬዝ ኣላ ትብል ማለት እዩ። ሕጂ እቶም ኣሕዋት እውን ንዕኡ ይኣስዩ እዮም። ብጣዕሚ ዝጸገሞም ከም ሓዎምሲ ምስቲ ዝገብሮ ጥራያት Can we go vacation without him, without him, please? Yeah. ሕጂ how can we make our, on behalf of the mothers ዝብል ሓቲ ዘለኹስ፣ እቶም ካልኦት ኣሕዋት እውን ሲ ከመይ ገይርዎ ክሕግዝዎም ክንገብር ንኽእል? Thank you ልዋም ሓፍተይ። ካብታ ቀንዲ ንዓይ ተስግኣኒ እዚኣ እያ። ዋላ እቶም ቆልዑ እቶም ኦቲዝም ዘይብሎም ወይ ዲቨሎፕመንታል ዲለይ ዘይብሎም ኣሕዋቶም ሲ ከም ጾር እዩ ዝኾኖም ዘሎ ንዓቶም እዩ። ከም መሓዝቶም ኣብ ትምህርቲ ዝርእይዎም ዕረፍቲ ከይድና ከምዚ ጌርና ኤንጆይ ጌርና ገለ ክበሃል ከሎ፣ ንሳቶም ግን ኣብቲ ፋሚሊኦም ዋላ ደኣ ይርድኡልካ ይመስሉ ኣለዎ እምበር፣ እቲ ቻይልድሁድ ግን እቲ ቁልዕነቶም ዝበሃል ይሓልፎም እዩ ዘሎ ንዕኦም እውን። ያ፣ ቢኮዝ ምእንቲ እቲ ሓዎም ወይ ምእንቲ እቲ ሓፍቶም ተሰቂቖም እዮም ዝነብሩ ዘለዉ። ያ፣ ብሩኻት እምበር ኮይኖም ናይ ብሓቂ ተሰቂቖም ይነብሩ ኣለዉ። እቲ ጽባሕ ንግሆ ሪዘንት ዝገብርዎ ነገር እዩ፣ ቢኮዝ ብዙሕ ነገር ይሓልፎም ኣሎ። ሶ ንሓደ ቆልዓ ክንሕግዝ ኮለና፣ ናይ ኦቲዝም ክንብል ኮለና፣ ንሙሉእ ፋሚሊ ኢና ንሕግዝ ዘለና፣ ንሙሉእ ፋሚሊ። ንዓይ ከዓ ንሳ ኣውራ፣ that's why እቲ ናይ ቀዳም ንጀምሮ፣ ምስ ኣሕዋቶም ኮይኖም ዝመፅሉ፣ ንሕና ከም ሕብረተሰብ ኣክሰፕተንስ ክንገብር ኮለና እውን፣ you know፣ ብእንግሊሽ እንታይ ኣሎ፣ "It takes a village to bring up children" ይብሉ። ሓደ ዓዲ እያ ትወስድ ቆልዑት ከተዕቢ። ሶ እዚኣ ትካል ጀሚርናያ ዘለና ሲ ከም ሓንቲ ዓዲ ድሕር ኮይናስ ተስፋ ገብሩ እቲኦም እውን። እቶም ካልኦት ኣሕዋት፣ ዋው፣ ንሕና ጥራሕ ኣይኮናን ባቲ ጾር፣ ማማ ኣንድ ዳዲ። Sorry. ያ፣ ንብዙሕ ነገር እዩ ዝትንክፍ። ሎማዓንቲ ትማሊ ሲ፣ እቲ ማእኸላይ ወደይ ይገይሽ ብዙሕ። ሕጂ ንታይላንድ ኸይድ ኣለኹ ኢሉኒ። እውይ፣ ምሽ ንዓባይ ሓወኻ ደኣ እሞ ምሳይ ክወስድ እየ ምሽ ኢልካ ነይርካ ኢለ። ኣይ ኖ ማሚ፣ ንዕኡ ዝኾነ ኣይኮነን። ሕጂ ይርድኣኒ እዩ፣ ንሳቶም እውን ጾር ተሰኪሞም ከም ዘለዉ። You know፣ ኩሉ ሻዕ ገለ ክብሉ ከለዉ፣ ወይ እታ ዓቢ ወደይ ከ ዝብል። ወይ ከዓ ቅድሚ ሕጂ ንሞሪሸስ ዝኸይድ ነይሩ። ትኬት ቆሪፀሉ ኣለኹ ማሚ፣ ምሳና ክኸይድ። እሞ ኣቐዲምካ ዘይነገርካዮ። ኣይ ኖ፣ ግን ኩሉ ተዳልዩ እንድዩ። ሽዑ እታ ጓለይ ትድውለለይ፣ "ማሚ፣ ንወድኺ ተዛረብዮ፣ ሕጂ ኸኣ ኣይደልን እየ ኣብቲ ሆሊደይ ክኸይድ" ይብል ኣሎ። እሞ ኣቐዲምኩም ስለ ዘይነገርኩሞ። ንሳቶም ሕጂ እንታይ እዮም ዝደልዩ ዘለዉ? ሓወይ ሓፍተይ ኢሎም ክኸዱ። ናቶም ቻለንጅስ ግን ኣለዎም። ተረድኡሉ፣ ኣቐዲምኩም ኣይነገርኩሞም። You know what I mean? ሕጂ እንታይ እቲ ጉዳይ? ኣብቲ ዓዲ ትኸይድ ዘለኻስ ሃሩር ድዩ? ድሕር ሃሩር ኮይነ ኸ እንታይ ዓይነት ክዳን እየ ክኽደን? ቢኮዝ ኣብቲ ሰንሲቲቪቲ ኣሎ። እንታይ ክዳን እየ ክኽደን? You know? እሞ እታ ጓለይ ሽዑ እንታይ ትብል፣ እሞ ኣነ ክገዝኣልካ መሲለካ? ኖ፣ እቲ ኣነ ዝመርጾ ምሳይ ዝኸይድ፣ ምስ ቆርበተይ ዝሰማምዓኒ እየ ክኸይድ። ንሽም ሆሊደይ ኢለ ኣይከይድን እየ፣ ባዕልኩም ትፈልጡ ኢልዎም። ክልቲኦም ሓሪቖም፣ ግን ኣነ ኣብዚ ኮይነ ከዓ ከብሎም፣ ከረድኦም ጽቡቕ ይረዳድኡ እዮም፣ ግን ይደልይዎ። ምሽ ከም ፋሚሊ ኮይና ከምዚ ክንገብር፣ ከም ፋሚሊ ኮይና ከምዚ ንደሊ ክብሉ ከለዉ፣ ንዓኣቶም እውን እሞ ከዓ ምስቲ ድሕር ደኣ ኣብ ደገ ዝጽየኑ ኮይኖም እዞም ቆልዑት እውን ገለን ተሰቂቖም እዮም ዝነብሩ ዘለዉ። ሶ ንሓደ ክንደይ ሕብረተሰብ ኢና ንልክም ዘለና። ወይ ከማን እዚ ሕጂ ነዚ ዓቢ ወደይሲ ሓደ ቆልዓ ነይሩ ናይ ምሳና 8 ወርሒ ገይሩ ናይ ADHD ዘለዎ። ሕጂ ደሓን በመጋግባ ሙሉእ ዓመቱ ብስፔሻል ኒድስ ትምህርቲ ኣትዩ በሊሕ ቆልዓ እዩ። ብፈውሲ እዮም ከዓ ዝብዎ መዝሓሊ ኢሎም። ሕጂ ነዲኡ ክንደይ ግዜ ኣንቲ ግደፊ ኣምፅዮ ንገዛና፣ ኣምፅዮ ንገዛና፣ ኣምፅዮ ንገዛና እንዳበልኳ መጠረሽታ እዚ ቆልዓ ኣብቲ ስፔሻል ኒድስ ዓቕሉ ፀቢቦ እታ ሓለቓ ኣብ ደገ እያ ትፅበዮ ነቲ ፈውሲ። ንሕና ንህቦ ኣለና ኢና ንብላ። መደንዘዚ እኮ እዮም ዝብዎ ዘለዉ። ውዑይ እዩ ተባሂሉስ መደንዘዚ። ኣሕራይ ጠርጢራ እያ መስለኒ እታ ሓለቓ ኣይትህብኦን ኣለኸን ኢላ ኣብቲ ካንሸሎ እያ ትፅበዮ። ክኣቱ ከሎ ማይን እታ ፈውስን ሒዛሉ ትፀንሕ። ሃህ በል ገለ። እዚ ቆልዓ ግን ምስ ኣእምሮኡ እዩ ዘሎ። ከም ዝስጎግ ገይሩ ካብቲ ትምህርቲ ባዕሉ። ዋይ ዝወደይ እንቋዕ ከማን ተስጎግካ ስኻስ። ኣብ ሓደ፣ I mean፣ ንፉዕ ገለ ኢልና 8 ወርሒ ምሳይ ገይሩ። ሕጂ ጽቡቕ ከይዱ፣ ትዋዒኡ ጠጠው ኢሉ፣ ሽኮርን ገለን ንእሽተይ ክጥዕም ከሎ ግን ከም ዝሰኸረ እዩ ዝኸውን። ወዲ 17 ዓመት ነይሩ ሽዑ። ቀስ ኢሉ ንዝዓቢ ወደይ ከንብቦ ጀሚሩ፣ ምሽ ኣሎ ክሪኦ። ማይ ጎድ ኣንቲ ኢሉኒ። ከመይ ዝኣምሰለ እዩ እዚ ቆልዓ ብለኒ። ኣታ ስኻስ ክትመጽጽ ገለ ብሎ ምሽ። ሕጂ እዚ ማእኸላይ ዕዋላ እዩ። ዝኾነ ሰበይቲ ክረክብ ይኽእል እዩ። ኣነ ግን ኢሉ፣ ኢማጂን ሓንጎሉ እስካዕ ንምንታይ ይሰርሕ ኣሎ። ንነይማ ትረክብ ሰበይትስ ከመይ ዕድለኛ። ግን ተዛሪቡ ስለ ዘይክእል፣ ከይዱ ደልየኪ እየ ዘለኹ፣ ዊን ፈትየኪ እየ ዘለኹ ስለ ክብል ዘይክእል ግን ይሓልፎ ኣሎ። ሕጂ ኣነ እንታይ ሓስብ ኣለኹ ኣንቲ ኢልኒ። ሓንቲ ቆልዓ ኣላ ንፍዕቲ ኣብ ኤርትራ፣ ባዕልና ከምዚ ናይ ባህልና ከነማጽኣሉ ኢና ገለ መለ። ረእዮ ስጋዕ ክንዲ ምንታይ ዓይኑ ተኸፊትሉስ ሰፖርት ክገብሮ። ግን እንታይ ክኸውን እቲ ዓቢ ወደይ ድሕር ደኣ ከምዚ ናይ ዓለም ሎሚ ንሪኦ ዘለና፣ ገልፍረንድ እንደ ረኺበ፣ ከምዚ እንደ ገይረ ድሕር ኢሉ መሊሱ ከማን እቲ ናቱ ኮንፊደንስ ይኸይድ እዩ ዘሎ። እዚ ቆልዓ ወዲ 17 ዓመት ግን ምሳና 8 ወርሒ ስለ ዝገበረ እቲ ቪሌጅ ክሪኤት ጌርና ኣላ ማለት እዩ። ክርዳእ ጀሚሩ፣ ክርኢ ጀሚሩ። ዋላ ሓንቲ ጉድለት ዘይብሉ ንሱ፣ ኣንቲ ንስኺ ድሕር ዘየለኺ እኮ ንሱ እዩ ኣቦ ገዛና። ናይ ፋዘርስ ደይ ዝበሃል ኩላና ኣብዒልናሉ። ኖ፣ ኖ። ሶ ኣብዒልናሉ ማለት እዩ። ኩላቶም ሲ ኣሕዋቱ ድዮም፣ እቶም ካልኦት ድዮም፣ ከም ኣቦና ኢኻ ኣብዚ ገዛ። ግን ስርሑን ንሱን ትምስ በለ እዩ። ዓይነት ጓል ከኣ ሎሚ መስኪን ወዲ ከምኡ ኢላ ከጥምት። ኣንለስ ኣብቲ ናይ ባህልና ተደይመለስና፣ ኣንለስ ብርድኢት፣ ዋው፣ ንሰብኣየይ ዝኸውን ጽባሕ ንግሆ ከምዚ፣ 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 ከምዚ ምርጫታት ክኸውን ኣለዎ። ኣበይ ኮይንና ኢና እዚ ኩሉ ሃዋህው ከ ክንፈጥሮ? You see? So ብኩሉ ነገር ዋላ፣ that's why ዋላ መጺኦም ከዕርፍሉ ገለ ዝብል ዘለኹ እዚኢታት እዩ። ኩሉ ዘጣምር ትካል ኮይኑ፣ ሕጂ ሕጂ ከማን ሓሲብና ነርና፣ ቢዚ ደኣ ኮይንና እምበር፣ ኣትሊስት ሓንሳእ ኣብ ወርሒ ወጻኢ ካምፓላ ከይድና፣ መናፈሲ ዘለዎ፣ ባሕሪ ዘለዎ፣ ገለ ዘለዎ፣ ኩላካ ተታሒዝካ ንኽትከይድ። ዳሕራይ ንሆሊደይ ክበሃል ከሎ ከዓኒ፣ ዋላ ንኻልእ ዓድታት ክትከይድ ከሎ ከዓኒ ተዳሊኻ ትኸይድ። ናትካ ኮሚኒቲ ኣለካ። ኣይድልየካን እዩ እኮ ብዙሕ ሰብ። 100 ሰብ ወይ 360 ሰብ እያ ሓንቲ ኮሚኒቲ። እንግሊዝ ድዮም ዋላ ካልእ ክገዝኡና ከለዉ ቀደም መጺኦም 300 ጸዓዱ ድሕር ገይሮም ኣብ ሓንቲ ኣደር ገዚኦም ኣለዉ ታሽሙ። ክንዱ ጥራሕ እዩ ዘድልየካ። ከምኡ ኮሚኒቲ ድሕር ኣለካ ኮይኑ ኣክሰፕተንስ ትረክብ። እቶም ኣሕዋቶም ከምኡ ዘይብሎም ከዓኒ፣ ዋው፣ ዋላ ሓንቲ ዝተርፈና የለን፣ ዋላ ሓንቲ ዝጎድለና ኢሎም ከኣ ይዕገቡ። እቶም ወለዲ እውን እንዳተሰቀቑ ይርድኦም እኮ እዩ። ከምዛ ሕጂ ኣነ ትርድኣኒ እኮ እያ። ወይ፣ ናዮሚ ጓለይ ከምዚኣ እንዲኺ እሞ ክትገብሪ ዘለኪ፣ ንስኺ እንዲኺ ክትርድእሉ ዘለኪ። ኣቐዲምኪ ከምዚኣ ኣይ፣ ወድኺ ትፈልጥዮ ኢኺ ገለ ትብለኒ ሸ፣ እወ፣ ኣዲኡ እንድየ። ንስኺ ኸዓ ሓፍቲ ስለ ዝኾንኪ ሕጂ ኸዓ በታ ናቱ ቋንቋ፣ በቲ ናቱ ዓለም ጌርኪ ኣረድእዮ እንዳበልና ኢና ንካየድ ዘለና። ሶ ዓባይ ነጥቢ እያ ልዋም ኣምፅያታ ዘላ። ነዚኢታት ኢና ኸዓ ንብል ዘለና። ነቲ ተነፅሎስ፣ ነቶም ቆልዑ ዘጋጥሞም ተነፅሎስ ከመይ ጌርና ንፈልዮ? ወላ ብኣሕዋትካስ ተነፅሎ ትረክብ ኢኻ። ከምቲ ክትገልፅዮ ዝፀናሕኪ ኣዚኻ ብዙሕ ሽግር ኢኻ ትሕልፍ። ምስ ጥዕንኡ ዝውለድ ቆልዓ ክትዕብዮ ከማን ከቢድ እዩ። ናይ ምዝራብ ፀገም ዘለዎ ቆልዓ ክትዕቢ እንታይ ዓይነት ሽግር ኣሕሊፍኪ፣ እቲ ዘሕለፍክዮ ሽግር ስለ ክትዕወት ከለኻ ሓደ ሓደ ግዜ ናይ ንብዓት፣ ንብዓት ናይ ሓጎስ እዩ እምበር። ምኽንያቱ ሓደ ነገር የዕቢኻ ወሊድካ ኣብ ዝብጻሕ ምስ ኣብጻሕካዮ፣ ኣብ ፊልም እንድሕር ተዓዊትካ ኣብ ኦስካር መብዛሕትኡ ሰብ ይነብዕ እዩ። ከም ተዋሳኢት ክኸውን ስለከ ካብኡ ኣውፅእ ከብለካ ቁሩብ ካብቲ ዝፀናሕናዮ ሙድ ክወፅእ። ሰናይ ክትነብዕ ፀኒሓ ብጣዕሚ ኣነ እውን ምስኣ ስምዓካ እዩ። ምኽንያቱ ብዙሕ ነገር ፅዒርካ ኣብ ሓደ ደረጃ ምስ ኣብፃሕካዮ ንውላድካ ናይ ሓጎስ ትነብዕ ኢኻ። ግን እቲ ዘሕለፍካዮ ሽግር ከዓ ይረኣየካ እዩ። ብውላድካ ጥራሕ ዘይኮነ ብሓደ ሞያ እውን ኣነ ተዓዊተ ኣብ ገለ ቦታ ኣብቲ ዝደልዮ ሆሊውድ ከይደ ወይ እውን እዞም ናይ ሆሊውድ ተዋሳእቲ ክንሪኦም ከለና ኣብቲ ናይ መወዳእታ መዓልቲ ክነብዑ ከለዉ እቲ ዘሕለፍዎ ገልጠምጠም እዮም ዝዝከሮም እምበር ነታ ሽዓ መዓልቲ ይኮንካ ትበኽየላ። እቲ ዘሕለፍካዮ ሽግር፣ ነቲ ቆልዓ ዘጋጥሞ ነገራት፣ ማዕረ ኣሕዋቱ ክዛረብ ኣይክእልን፣ ማዕረ ኣሕዋቱ ክጎይ ኣይክእልን፣ ወላ ከምቲ ንዝኾነ ነገር ክዛወር ክኸይድ ከሎ ከም ድሌቱ ኣይንቀሳቐስን። ምስቲ ዌዘር ዝኸይድ ንእሽተይ እዩ። ምስ ዌዘር ዝኸይድ ክዳን ክኽደን ኣለኒ፣ እንታይ ክበልዕ ኣለኒ። እቲኦም ካልኦት መሳቱ ትኽድን ትኽድን ኣቢሎም ጥርንፍ ኣቢሎም ክኸዱ ከለዉ ንሱ ግን ብዛዕባ ዘሎ ዌዘር ኣፅኒዑ እንታይ ክምገብ ከም ዘለዎ ሓሲቡ ብዙሕ ሓላፍነት ካብ ብንእሽቱ ተሰኪሙ ይኸይድ። ስለዚ በዚ ከዓ እቲ ዘሕለፍክዮ ብዙሕ ነገራት ተዓዊትኩሉ፣ ግን ኣብ መወዳእታስ ተዓዊትኪ። ኩላተን እዘን ሕጂ በዚ ጀሚረንኦ ዘለዋ የሕዋትና ከዓኒ ዓወት እዩ። ሓደ መዓልቲ ኣብ ትሕቲ ፈጣሪ ናይ ኩላትና ናይ ደቂ ኣንስትዮ ሓላፍነት ብዓወት ንነብዓሉ ግዜ ክመጽእ እዩ። ተስፋ ጥራሕ እየ። ተስፋ ክህልወካ ኣለዎ። ከም ዝኾነ ነገር ንዝወረደካ ነገር ሲ ንጽቡቐ እዩ። እዚኣ ንዓይ ሂብኒ ዘሎ ፈጣሪ ንጽቡቐ እዩ። ስለ ትግባኣኒ ዘይኮነስ በቃ ንዘፍቅሮ ንዝፈትዎ ኢኻ ዝፍትኖ ፈጣሪ። ነቲ ዝኽእሎ ሰብ ኩሉ ሰብ ተኸዲኑ ጽቡቕ ስለ ዝወፀ ኣብ ውሽጡ እንታይ ይፈልጥ ኣሎ፣ ብውሽጡ ዝነብዕ ሰብ ይበዝሕ። እዚ ከዓ ሓይሊ ናይ ሰብ ማለት እዩ። ነቲ ዘለካ ጸጋ ተቐቢልካ ንዕኡ በዲህካ ኣብ ዝለዓለ ደረጃ ክትበጽሕ ከለኻ ግን ዓወት ማለት እዩ። ሕጂ ናይ ብሓቂ ናይ ሰናይ ቃንዛስ ኩላትና ክንሪኦ ጸኒሕና። ኩላትና ሰብ በዛ ትሕልፎ ሽግር ትፈልጥ ኢኻ። ሓደ ሓደ ግዜ ጸርጸር ትብል። እኳ ኣነ ንዓኻ ክብል ከምዚ ኮይነ፣ ከምዚ ኮይነ ትብል ኢኻ። ናይ ግድን። ምኽንያቱ ሰብ ኢኻ፣ ትትንከፍ ኢኻ ዘለኻ። ሓደ መዓልቲ ግን ከም ትዕወት ፈሊጥካ ጥራሕ ትጓዓዝ። ተስፋ ብኣፍካ ክተውፅእ ከለኻ ቀላል እዩ። ተስፋ ክትገብር ኣለኻ፣ ኣጆኻ። እንታይ ዝቐሊል እንዲ ይብለካ ኣይኮነን። ቀሊል ኣይኮነን። ግን ሓደ መዓልቲ ክቕየረለይ እዩ። እዚ ነገር እዚ ንፅቡቐ እዩ። እሱ ንዓኻ ፅባሕ ንጎ መብረይኻ፣ መሐጎሲኻ፣ መስሓቂኻ፣ ሓጎስ ዘምፃልካ ምዃኑ ፈሊጥካ ነቲ ዘለካ በቃ ውሽጥኻ እንዳፀቐጥካ ሓደ መዓልቲ ከምዚ ትዕለሉ ዘላ ከም ትዕለሉ ክትፈልጥ ኣለካ እየ ዝብል ማለት እዩ። ከም ሰብ ብዙሕ ሽግራት ዘጋጥመካ ከም ጓል ኣንስተይቲ ኮይንካ ብውላድካ ጥራሕ ዘይኮነስ ብዙሕ ነገር ኣብ ገዛኻ ተዓፂኻ ትበኪ። ኩሉ ሰብ ኣብ ገዝኡ ተዓፅዩ ዝበኪ። ንወፅእ ከለና ግን ተኾሓሒልና ተማሻሺጥና ውሽጥና ሰብ ኣይፈልጦን እዩ። ብውላድካ ጥራሕ ኣይኮነን። ሰብ ክትስሕቅ ክርእየካ ከሎ ብፍላይ ኣብዚ ግዜ እዚ ክዳንካ ተኸዳዲንካ እንዳ መርዓ ትኸይድ፣ ክዳንካ ተኸዳዲንካ ሓድሽ ዓመት ተብዕል፣ ክዳንካ ተኸዳዲንካ ፅቡቕ ክዳን ተኸዳዲኑ እዚ ከምዚ sad generation with a beautiful picture ብል ሓንቲ መዓልቲ ኣንቢበ ነይረ። ሕሩቕ ሰብ ኣብዚ ግዜ ዘሎ ሰብ ሕሩቕ ከሎ ህይወቱስ ክሰኣል ከሎ ግን ተፀባቢቑ ፅቡቕ ስእሊ ፖስት ትገብር ማለት እዩ። እንታይ ይሕልፍ ኣሎ፣ እንታይ ሽግር ይሕልፍ ኣሎ ግን ንሰብ በቲ መፂእዎ ዘሎ ክንካ እንታይ ኮይነ መፅአ፣ እንታይ ሽግር ይሕልፍ ኣለኹ ሰብ ኣይፈልጦን እዩ። ግን ከምቲ ናይ ቀደም ማለት ዝባንካ እንታይ ውሽጥኻ ሓምልምላዮ ዝባንካ ገለ ዝበሃል ከምኡ ኢኻ ክትኸውን ዘለካ ከዓ። መብዛሕትኡ ግዜ ህይወቱ ዝሕልፍ ሰብ መብዛሕትኡ ግዜ ንሪኦ ኣለና ኣብ ሶሻል ሚድያ ዝሕነቓ ደቂ ኣንስትዮ ብዙሕ ነገራት ዘለወን። ብጣዕሚ ሃፍታማት፣ ብጣዕሚ ጽቡቓት፣ ብጣዕሚ ንፉዓት፣ ብጣዕሚ ሓያላት። ሓንቲ ከምዚ ኮይና ሞዴሊስት ዝነበረት ህይወት ኣሕሊፋ፣ ሓንቲ ተዋሳኢት ዝነበረት ሓኒቓ ሞይታ። እንታይ ኮይና እዚ ኩሉ ገንዘብ ከለዋ? እዚ ኩሉ መልክዕ፣ እዚ ኩሉ ቅርጺ፣ እዚ ኩሉ እንታይ ኮይና? ገንዘብ ይኹን ዝና ይኹን ዋላ ሓንቲ ሓጎስ ኣይፈጥረካን እዩ። ውላድካ ግን ናቱ ሓጎስ፣ ናቱ ጸጋ፣ ናቱ በረኸት ሒዙ እዩ ዝመጽእ። ውላድ ስኢኑ እዩ ዓለም ሙሉእ ኮለል ዝብል ዘሎ ሰብ። ኣነስ ብዙሓት መሓዙት ኣለዋኒ ውላድ ዘይብሉ። ካባና ጀሚርካ ማለት እንታይ ጸገም ትሕልፍ ኣለኻ? ስለምንታይ ኣይወለድኩን ሓንቲ ጓል? ዝኾነ ይኹን እቲ ኣምላኽ ዝሃበካ ውላድ በረኸት እዩ። በረኸት ናይ ፈጣሪ ውላድ። ካብ ዝኾነ ቦታ ኣምጺኻ ከማን ቆልዓ ተዕቢ፣ እንስሳ ከማን ኣዕብዩ። 100,000 ከፊልካ ህንዲ ከይድካ፣ ቱርኪ ከይድካ፣ ኣብ ብዙሕ ዓለማት ንሪኦ ኣለና። ውላድ ስኢነን ከመይ የሕልፋ ኣለዋ። እቲ ዝሃበካ ፈጣሪ ግን ብዕላማ እዩ መጺእካ ዘሎ። ንዕኡ ተቐቢልካ ከመይ ጌርካ ትዕብዮ፣ ከመይ ጌርካ ተፍቅሮ፣ ከመይ ጌርካ ንደገ ሒዝካዮ ትዛወር። ብዘይ ውላድ ምዕባይ ዝበሃል ነገር እውን ኣሎ። ንዓኻ ዝመስል ከይተካእካ ትሓልፍ ኢኻ። ሰብ እኮ ሓደ ሰብ ኣብ መቓብር ኣብ ክንቀብር ክንከይድ ከለና እኮ ታሪክ ህይወቱ ናይ ሓደ ሰብ ይንበብ ነይሩስ ነዊሕ ዓመት ምሳይ ዝሰርሐ ውላድ የብሉን ምስ ተባሃለስ ካብቲ ዝሞተስ እቲ ሰብ ሽዑ በኺዩ። ሓንቲ ትሕተት ክንዲ ምንታይ ገንዘብ ነይርዎ፣ ተማሂሩ ድዩ፣ ዶክተር ድዩ ነይሩ፣ ፌመስ ድዩ ነይሩ ኣይኮነን፣ ውላድ ነይርዎ ድዩ? ንዓኻ ደጸዋዓካ ብፍላይ ናትና ኣብ ባህልና ውላድ ንዓና መጸውዒና እዩ። ዝኾነ ነገር ዝሰራሕናዮ ንዓና ኣየጸዋዓናን። ንዓይ ስራሐይ ውላደይ ኣይኮነን። ስለዚ ነቶም ዘለውና ደቅና ኣዝዮም ብሉጻት ብኣምላኽ ብእግዚኣብሔር ዝተፈጠረ፣ ኩሉ ነገር ይስራሕ ኣሎ ብሰዓት። ትንፋስ ግን ኣይትስራሕን፣ ሓይሊ ናይ ፈጣሪ ክሳዕ ዝኾነት ማለት እዩ። ንሕና ኣርቲፊሻልና ጌርና፣ ሜክኣፕና ጌርና ገለ ንወፅእ ንክንፅብቕ እታ ዘላትና ነገር ከየድነቕና ማለት እዩ። ነታ ዘላትና ነገር ካብ ሎማዓንቲ ኣነ ነዛ ነብሰይ ፍትው ኣቢለ እታ ዘላትኒ ነገር ሒዘ፣ ውላደይ ሒዘ፣ ደገ ተዛዊረ፣ ተዳዲነ፣ ጽቡቕ ምስኡ ተዛዊረ ተመጽእ። በቃ እዚኣ በረኸት ናይ እግዚኣብሔር እያ ንዓይ። ዝኾነ ይኹን ቆልዓ ናይ ፈጣሪ እዩ። ናቱ ሓጎስ፣ ናቱ ሃብቲ፣ ናቱ ተስፋ ሒዙ ዝመጽእ ቆልዓ። ኦቲዝም ሃልዎ፣ ኦቲዝም ሕማም ኣይኮነን፣ ዝኾነ ዓይነት ሕማም ይሃልዎ፣ ንዓኻ ዘጸዋዓካ ጥራሕ ኣብ ዓለም ይሃልወካ። ክንደይ ቤተክርስትያናት፣ ክንደይ ደብርታት እዩ ዝመላለስ ሰብ። ብዘይ ቀልዓለም ኣነ ካብ ቱርኪ ከይደስ ብዙሕ ሰብ ከምኡ ምስ ረኣኻስ ይገርመካ ማለት እዩ። መዓት ጸጋ ሂብዎ ሰብ፣ መዓት ገንዘብ ሂብዎ ሰብ፣ ግን ውላድ የብሉ፣ ዘይወለደ፣ ወሊዱ ዶ ተመርዒ ዶ ኢሉ ኣይሓተካን እዩ ሰብ። ወሊዳ ዶ ኣይወለደትን። ኩሉ ሕብረተሰብ ይሓተካ እዩ። ስለምንታይ ዘይወለድኪ፣ ስለምንታይ ከም፣ ስለምንታይ ዘይሃብተምካ ኢሉ ዝሓተካ ሰብ የለን መቸም። ብፍላይ ንጓል ኣንስተይትስ ዕድሜና ድሩስ ስጋዕ ዝኾነ፣ እንተኾንኪ ዘይወለድኪ ኣይሕተትን እዩ። እንተኾንካ ዘይወለድካ፣ እታ ንዓይ ቀንዲ ትሓተኒ እዚኣ ክትምልስለይ። ንሰብ እንታይ ኮይኑ ዘይወለደ ናታ ጸገም እዩ ዘለዋ እታ ጓል ኣንስተይቲ። ኣብ ናትና ግን ባህጊ ስለ ዘለዎ እቲ ሕብረተሰብና ይሓተካ እዩ። ጽቡቕ ናትካ ስለ ዝደሊ። ሕጂ ኣነ ዝኾነ ይኹን ውላድ፣ ዝኾነ ይኹን ዓይነት ጸገም ሃልዎ፣ ኦቲዝም ሃልዎ፣ ኦቲዝም ሕማም ኣይኮነን። ፈጣሪ ዝሃበካ ተቐቢልካ ከመይ ጌርካ ትዕብዮ ይብል ኣነ ናተይ ወገን ማለት እዩ። ካብተን ብዓቕመይ ዝተመኮርኩለን ግዜ። ውላድ ዘይደሊ ሰብ የለን። ብዝኾነ ዓይነት ምምጻእካ ግን ሰኑ፣ ሕጂ ዕረፍቲ ክንገብር ኢና። ቅድሚ ምዕራፍና ግን ሰናይት ትምልሰለይ እያ ንዓይ ነዛ ሕጂ ዝሓተትዋ ሕቶ። ደሓን እዚኣ ንውዳእ እሞ ሽዑ ብሬክ ጌርና ንምለስ። ንምንታይ ኢና ዘይወለድና? ንምንታይ፣ ኖ፣ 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 ኖ። ነቲ ዘለና ሲ ከም ጸጋ ተቐቢልናስ በቃ። ኣዎ፣ ያ፣ ኣሜን። ቃል ኣምላኽ ኢሉና እንድዩ። You know? እቲ ውላድ ሲ ካብ ኣምላኽ እዩ ኢሉና። ሕጂ ከምዚ ብዙሕ ንሪኦ ዘለና፣ by the way፣ ስፔሻሊ ኣብዚ ናይ ኦቲዝም፣ ዲቨሎፕመንታል ዲሌይስ ገለ ንሪኦ ዘለና ሲ ካብቶም መሃዝቲ፣ ካብቶም ብሉጻት፣ ካብቶም በርቅታት፣ ካብቶም ሓንጎሎም ካብ ናህና ይገጅፍ እዩ። So ኩላህና ከዓኒ ኣዝ መረብ ክትብሎ ዝጸንሐት፣ እቲ ጸጋታት ኣለዎም ኣብዞም ቆልዑት እዚኦም። That's why ንዛረብ ዘለና። እቲ ንቕሓት ድሕሪ እቲ ሕብረተሰብ ወሲዱሲ፣ እሞ ከዓኒ ቦታ ተፈጢሩሎም እዞም ቆልዑት እዚኦም ከም ቤት ትምህርቲ ድዩ ከም ገለ ነቲ ብልጽነት ናቶም ክምዕብል ምእንቲ ኢና እኮ ንብል ዘለና። ሽዑ እኮ እቲ ሰብ ምስ ረኣየ ዋው ዝበለ ሓደ ኣሎ ጸሊም፣ ኣብ ዩቱብ ኣቲኹም ክትርእይዎ ትኽእሉ ኢኹም፣ ሸር ክንገብሮ ኢና ኣብቲ ግሩፕ። ኦቲዝም ነይርዎ ብንእሽትኡ፣ ጸሊም እዩ። ነታ መምህር ናይ ኣርት ጥራሕ ሃብኒ ብላ፣ ብርሳስ ገይሩ ክስእል ጥራሕ እዩ ዝውዕል። ሎሚ ብዓለም ደረጃ ካብቶም ብሉጻት ሳቫንት ዝበሃሉ ሰኣልቲ ተባሂሉ ኣብ ማእኸል ሎንደን ጋለሪ ተዋሂቡ። እቲ ኣሰኣእልኡ ሲ ፍሉይ እዩ። እቲ ሓንጎሉ ኣብ ሄሊኮፕተር ምሽ ይሰቕልዎ፣ ብ15 ደቂቕ ነዛ ኩላ ከተማ የርእያ። ኩላ ዝክራ መፂኡ ሽዑ ኩላ ስእላ። ሚልዮኔር ኮይኑ። ንኒውዮርክ ወስድዎ፣ ከምኡ ንገለ ወስድዎ። ሕጂ ነታ መምህሩ ተጸዊዓ። ብቆልዕኡ ከሎስ እንታይ እንታይ ይገብር ነይሩ? ብኸመይ ሰፖርት ጌርኩሞ ኣብዚ ከምዚ? ንሕና በቃ ካልእ ይኣብየና ነይሩ፣ ኣርት ደልየ ጥራሕ እዩ ዝብለና ነይሩ። እታ ርሳስ ከኣ ንህቦ። ሕጂ ፕላትፎርም ወይ ነቲ ብሞንተሶሪ ንብሎ እቲ ኤንቫይሮንመንት ከነዳልወሎም ኣለና እዞም ቆልዑት እዚኦም። ንዕኦም ጥራሕ ዘይኮነ ንወለዶኦም፣ ነቶም ካልኦት ኣሕዋቶም፣ so that ኣብ ገዛ ምስ ከዱ ከኣ ሆም ፍሮም ሆም ንብሎ፣ ካብ ገዛ ንትምህርቲ፣ እቲ ኤክስተንድድ ፋሚሊ ወይ ከኣ እቲ ኮሚዩኒቲ ዝበሃል ከኣ፣ እዛ ሕጂ በዛ ንእሽተይ ንፈጥራ ዘለና ዋላ እታ ቀዳም ቀዳምሲ ተራኺብካ፣ ብሓንሳእ ሓምቢስካ፣ ብሓንሳእ ቡንኻ ሰቲኻ፣ ብሓንሳእ፣ እዚ እኮ እቲ ሆሊደይ ዝበሃል። እዚአን ሰለስተ ድሕሪ ኣማሊእና ግቡእና ጌርና ኣለና ማለት እዩ። ያ? እቲ ትካል ንምስራት እውን እዚ፣ that's why እቶም ቆልዑት ነዞም ኩሎም መንግስቲ ዓዲ እንግሊዝ ውይ ዘበልዎም ኣብ ገዛና መፂኦም ኮሚዩኒቲ እዮም ረኺቦም። ንሕና ንኽእሎም ነበርና፣ ከመይ ጌርኪ ትኽእልዮም ኣለኺ፣ ገለ መለ፣ ናብ ትምህርቶም ተመሊሶም፣ ገለ መለ፣ ጽቡቕ ኣለዉ። So፣ እዚ እዩ ዘድልየና፣ ንሱ ግን ንኸመይ ነግፍሖ? እዞም ሕጂ እዚኣ መጺና ዘለና እኹላት ኢና። You know? ግን ዲስፕሊንድ ኮይና፣ እታ ቀዳም ቀዳምና ክንውዕላ ዲና? ሰፖርት ከመይ ጌርና ንገብሮ? ስራሕ ኢልና። ቢኮዝ ድሕር ዘይሰራሕናሉ ኸኣ መን እዩ ደኣ ክሰርሓልና? ሓንቲ ኢድ ኣይተጣቕዕን እያ። ኩላህና እጃምና ድሕር ጌርና ግን ብዝኾነት ከምዚኣ ኣለሃና ፕሮግራም ክበሃል ከሎ ዋይ ንደቅና ኢና ንገብሮ ዘለና። ንዕኦም ኣብ ዓዲ እንግሊዝ ሲ፣ I know ክንዓጹ ኢና። ኣብ ሓደ ከተማ ከይደ ሰሚናር ክገብር። ሕጂ እዞም ደቅናስ ኣብዮምና ኣብዚ ፈስቲቫላት ድዩ ገለ መለ ክመፁ ገለ ኢለን ንዛረባ። ሕጂ ደቅኹም ሒዝክን ምጻእ ኢኻ ኢለን። እዚኦም ኦቲዝም የብሎምን፣ ኖርማል ቆልዑት እዮም። ሓንቲ ነይራ ጓል 14 ዓመት፣ እንታይ ኮንኪ ደኣ ብንእሽቶኺ ከለኺ ትኸዲ ነይርኪ፣ ኣብ መንጎኡ ጠጠው ኣቢልኪ እዚ ናይ ባህላዊ ነገር ኢላስ፣ ንሕና ፎርተ ኣይኮነን ኢላ። ይጅምሩ ጠጠው ኣብልዎ፣ ይጅምሩ ጠጠው ኣብልዎ። ሕጂ ንፈስቲቫላት ገለ ተባሂሉ ምሽ ንኸይድ፣ መሓዙት ንገብር ኣብኡ ኤርትራውያን። ዳሕራይ ኣይቅጽልኦን። ካልኦት መሓዙት ንደሊ። So እንዳ ዓበና ምስ ከድና፣ እቶም መሓዙት ካብ ካልኦት ዝገበርናዮ ምስኦም ሕሸና። So ጀሚርካ ባዕላ መሊሳልኩም ኣላ ንሃለኩም ኢለን። So እንታይ ሓላፍነት ኣለና ንሕና ከም ኮሚዩኒቲ? ባህሎም ገዲፎም፣ ደይ ባህሎም ምምርዓው ኣለዉ፣ ኣብ ደይ ክስታት ይኣትዉ ኣለዉ፣ ከምዚ ይገብሩ ኣለዉ፣ ከምዚ ይገብሩ ኣለዉ። ንሕና ከ እንታይ ንገብር ኣለና? So እታ ቀጻልነት፣ ሓንቲ ነገር ክትጅምራ ትኽእል ኢኻ፣ ቀጻልነት ግን ክትህልዋ ኣለዋ ኢለ ብኣ ድሕሪ ዕረፍቲ ምስ ወሰድና ኸዓ ንዛረብ ኢና። ዝኸበርኩም ተዓዘብትና፣ ከምዚ ክትከታተሉና ዝጸናሕኩም መደብና ገና ቀጻሊ እዩ። ብልቢ ኢና ኸዓ ነመስግነኩም። ግዜኹም፣ ስራሕኩም፣ ካልእ መዓልታዊ ምንቅስቓሳትኩም ገዲፍኩም ንዓና ኣብ ላይቭ ኮይንኩም ትከታተሉና ዘለኹም፣ ብሽም ዶክተር ሰናይት፣ ብሽም እዞም ዕዱማት፣ ብሽም እዞም ህጻናት፣ ብሽም እዞም ኩሎም ኣብዚ ዘለዉ ምሳይ የሕዋተይ ብልቢ ከመስግነኩም እደሊ። ከምቲ ኣብ መእተዊ መደብና ዝሓበርኩኹም፣ ደጋጊመ ክዛረበላ እየ እዚኣ ነገር እዚኣ። ምኽንያቱ ሓደ ነገር ተጀሚሩ ክውን ክኸውን እንተ ደኣ ኮይኑ፣ ኩላትና ኢደይ ኢድካ ክንብል ኣለና። ስለዚ ኣነ በዚ ኣጋጣሚ ንተኪኤ ዘውጻኻዮ ብዓጸፌታ ፈጣሪ ይተክኣልካ፣ ብዕጽፍጻፍ ይተክኣልካ። ንዓኻ ኸኣ ሓሳብ ልብኻ የስምረልካ። ከም በዓል ተኪኤ ዝኣመሰልኩም ኣብ መላእ ዓለም ዘለኹም የሕዋትና ድማ ነዞም ህጻናት ብዓቕምኹም ይኹን ከምኡ ድማ ሓደ ይኹን ክልተ ወይ እውን ሰለስተ ከምህር ዓቕሚ ኣለኒ ክትብሉ ምስ ትደልዩ ሊንክ ናይ ጎፋንድሚ ከምኡ እውን ቴሌፎናት ናይ ክትረኽብሉ ትኽእሉ ክንገብረልኩም ኢና። ኣብ ፌስቡክ፣ ኣብ ጃዮ ትሩዝ ዩቲዩብ እውን ክንገድፎ ኢና። ስለዚ ደጊመ ደጋጊመ የቐንየለይ። እቲ ኩሉ ዝበልናኩም ድማ ኣብ ልብኹም የሕድሮ። ነዞም ህፃናት ናይ ፅባሕ መፃኢና ስለ ዝኾኑ ክንሕግዞም ይላበወኩም። የቐንየለይ። እወ፣ ኦኬ፣ ባርያ። ተመለስና። ያ። እወ፣ ተኪኤ ባርያ። ተመለስና። ወዲእና ምሽ? ዕረፍቲ ኢና ሕጂ። Thank you. ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ሳዕሪ እንተይበቕሎ ጽሙእ በረኻ፣ ሸኽ ዘይትከሎ ባዶ ንልብኻ። ሳዕሪ ዘይበቕሎ ጸምጸም በረኻ፣ ሸኽ ዘይትከሎ ባዶ ንልብኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብርኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ንኽሱ ጥራሕ እዩ ኣይኮነን ዝነብር፣ ኣይኮነን ዝነብር። ኣይተዕርብ ሕልና ጠምት ናብ ዙርያኻ። ካብ ዓለም ሓሊፎም ብዙሓት ከማኻ። ንስኻ እውን ጽባሕ ክተርክቦም ኢኻ፣ ክተርክቦም ኢኻ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ሕማም ኣሕዲሮም ተበላሸዉ። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ዝሓመሙ፣ ገሊኦም ዝጸምለዉ፣ ሓገዝካ ዝጽበዩ ብዙሓት ኣለዉ፣ ብዙሓት ኣለዉ። ሰብ ተኣኪቡ እንታይ ክጠቕመካ ወርቂ ተሰብሲቡ።